قلقلوت قبنا ماي وحلي فتحنا سرنا لبل يما سرنا لبل يقنا قلدي سينو وانت كليب تعزاندي ويل ررزاق المغرع داندي قلدي لي هاي جاندي تكليب تحساندي مغرح كيدوك داندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجا فرا عليه تبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لا نرقولي تنوكم نزولا لا لي ولا يجارد عنا سورة فتنوي نزولا جارد عنا سورة اللي ولو تقليد تحسان اللي ولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما رح كيدك شان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي سلام تخطاتلتنا إذا channel كما تكونوا تبوك تكونوا نايوتر تمنيتنان بحقناني ولومون كم وتروا قداسن وانا وانتحسوتات حزنا لكم مسينا لنا سام مغداتنا إذا بدم سانا كتصنحوا بخبرنا قدم لايك نهارهم كمتو لايك هيترسعوا نايلومي مدبنا يد زبالة مدبي كون أبزوبانا زيارة أتوكرو زلوي كون كم دما قداس ملختي كاب أول زمزاتن ملسنا أول زباونا اللاتني سام مغداتنا إذا بدم سانا كتصنحوا بخبري قدم نابز بالكوتو دما خطب صحوان لكم alright انتهينا كنري لومي علم أبي بتي حلا مچم هرموز إيران بلوز نبرناك أسنا بله أبانا قصو يأتقم زلو تكونتاتون كنريكم هنا مجمر بزي Hitting Iran for the 9th straight night following the Iranian ballistic missile and drone attacks that killed at least 2 American service members at an air base in Jordan. The Department of War identifying the fallen soldiers as 19-year-old Private Isabella Gonzalez of Texas and 25-year-old First Lieutenant Tyler James Fian of Hawaii. كم تريبهم زلهم زيوم تم كلته استقتلوا وتهدرتنا أمريكا بجوردان يوم سالسايبون كم زلهم يبهلا له عندنا رب عيون تفيل له دحايوزة فسبها له يبلو له تقلال لازموت وتهدرت أثرت شو عتبت حمل له يبلو له إزي أمريكا زقلوا صوت أيو دونالد ترامب بقطع نايزيوم حنا نايزيوم دم كمالو سيلو فكيروا له انتهي بخمي كمالو سو انتهي كجبرنا بيك خيط انتهي كونتي كابز حجير وقت محجن حجز قبرو زلهم وصايسي انتهي خجبر زخل مسون بجمجام كدلينايو نزن سلطات زياتهم بزحات أمريكاوين تاي نبلو شري قبر ولا وسكة لأن كان دونالد ترامب دكو أفتنا وانج على مزازمي مس أنستوم قال كب بيلون وزي أميرام سيلسي أفتنا وانج على فاينل مالتي انتاي لهم بريزيدنت مس دكو متشوت يحلف دك دخاتات دما إسرائيل من تقطع يقتلون يموتون رئيسهم دمان أمريكا يمت بمبال عابي كامبين يقبر له بتو منسيات مالتي تاين مالتي لك حبتاماتن ولا نتنياهو ودو اب امريكا يزلون خد فلتو زلكم اذا كينات زي ني ايران ني امريكا ني اسرائيل تبع لست جمره كنسو امريكاويانهم زموتو له زلو يمزو له زلو نبعلوتي انصار اسرائيل زقبر زلو كامبين كميل يقصل كم زلون دونالد ترامب دما كابزو كنتات زي مواصونات انتي كون يخل نزبل مبزحت سب تفعل قمتات يزبو زلو سو أنا نعطينا مفداي دونالد ترامب تايك قبرخل زحزني عبد السمع. Tonight, Fox News can confirm President Trump is considering a return to full-scale war operations against Iran. Senior officials say the decision has not yet been made. U.S. forces are currently conducting a 10th consecutive night of airstrikes against Iran. This comes amid the deaths of U.S. service members to Iranian attacks. Today, President Trump posted, quote, "Every time Iran kills an American soldier, they will pay for that killing many times over." We have هجي انتاي يبلالو ابزي استوعينا كنريو زلنا كونتاتنا نزارب زلنا نمبل عصراي غزيو ستيل يقصل كم زلو ما انا عصراي مع التريو ليتو كمنا بلا يقصلالو قصاله كوينات دونالد ترامب امريكان قصال دبدابي يكايدو خم زلون نايتون كلتم موتات سلتات سل دما
بتي مينستريم ميديا بامب يقبروا ولا ويون ادفرتايز يقبروا ولا تعلم هذا ما سمعتنا يا أمريكاويان نمتنخاف ناب كينات نمملاسهم ناب نجر نمتهاوم زقبر زلوا قداي مخانو مردو كبداية مثلا سلازي نايزيوم موت زياتهم نسبة أمريكان من قار ترى كونس نوعهم كم مغنيات تكينكا نابز عبية كينات نمخاد مخانو سبق ميتولو إذا حجز قبر زلو ناب دونالد ترامب بما خرطناتو ناب فول سكيل وور نابز عبية كينات كعد خمس خل مخري وحابو اللي يمزبلو زلو أجاي إذا مخرجي كقبلو ديو تايكو قبرو ليو بخميري ريسبوند خبريو نجزيان قد فوقينو دونالد ترامب ناب عبو كينات عبو كينات دي زي اللي اختبلو ندخل يوم أنا بوغني عبو كينات كم زولي زعمن قد كابوز عبية بزعو تدراو لوجيستيكس يقتلو ججف كيناتن حماق كيناتن كقبري يمدبن يحسبن كم زولو ما ينقرر لذي ناي إيران دما already كبيت كويناتي مصوم كم زلون كل تعقباب ناي دونالد ترامب تفينا يلا انتهي قبري دللو نبي يقصك خيد دللو انتهي تبلان ناتو انتهي استراتيجي ناتو كايدا ناتو هاي تفقنا سلذي نحنا ونفلطينا يم زولو زلو خلتي وقن نبع بكوينات كسكا زوسد من قد نرلنا and yeah I mean this is going to be نتزلو disaster مليس كان بزقدد disasterن انوتن موسادو تدي كوينو كابو دفل نجر وي كابوز في اللفلوي نجر كن رغبلو نخل كويني سمعنني okay so what is going to happen next انتاي كغاطم زخل كابز وصاي كابز بلو زلو وصاي سي انتاي كغبرو سلو زخول يوم كندزي فقرات دغبر زلو ندري لكمني إيرانويان already انتاي مصوم كم زلو فليط امالو جن امريكا نتكوينات بكل منقدي بروباغندا ناتو مينفعلو U.S. troops killed in the fighting there. At least 17 Americans have died since the war started. This weekend, CENTCOM says one service member was killed in northern Iraq while trying to detonate a downed Iranian attack drone, and remains have been recovered in Jordan amid the search for a service member still missing after an Iranian attack that left 2 others dead. And just moments ago, the Pentagon identified those 2 soldiers who were killed in Jordan. First Lieutenant Tyler James Feehan, a 25-year-old from Hawaii, and Private telling the Gulf nations, according to a report, that by this week there's no ceasefire is going to escalate. Things have already escalated. We've talked about how energy infrastructure is being struck. Washington Post joins many other outlets talking about escalations being imminent. The Iranis are talking about the same thing. In the same day, you've got the military. بقولوا انتهينا نسمع زلنا قجف كوينات يمت كم زلو there is a discussion everywhere كوينات ناب زقدد درجة يقيد كم زلو زد ما كال نابتن تبلو مغنيات يلن everybody is preparing for bigger war إيرانويان نا أمريكا ميديا أوتلت ويكا ميدياتات بمولهم قجف كوينات قير كم زغل زكونتات يتنبه له ينقر له يزارب له يفكر له إيران دما انتهي مسألنا هم زلو أما ندخل صحفي تحبي لنا أنا ببزلنا أمريكا كل زكالا كتفتن مخانان فلتينا كل زكالا كتقبريها أنت نجر كي قبرته كتقد فوتخل نجر يبلا عتو اتخ قبر وز دلي زلو اتزنا تزدلي وز زلو وتصيد كم تعلم يخل داي كلن أو يزلو تفل اللي مبر نيران انتاي كقبرو كم زفتنو كل ترجينا له تزهر مو زلو متقعتي حنتي أمريكاويان زيادة شلل دبلواويون كم تزدل زي تقصوا نجرجن الله بزيا كجلس لكم إيرانويان سنزو قد نزو كينات زي بخمي عيني تمتوا خمزلو and I think it explains pretty much انتهي تبايون كمزلو إيرانويان نزو كينات زي بينايت حساسبا بيناي mindset يتبايون كقط مو خمزقولون this was like أبزيا سمعوا They can fire a missile at my home. We're not scared. We will beat them back and we will defeat them. And we will make sure that the United States loses this war. I have no doubt about it. Come what may, we will defeat the United States. Because we're not Saudi Arabia. We're not Turkey. We're not Egypt. We're not Pakistan. This is the Islamic Republic of Iran. And there is not a chance in this world that Trump will come out on top. This is very clear. So زي هذا كابتون reasonable. تعبيد زي بلو مجنان زي يقبر logically ويكأب normal كوننا تمركز الزارب distinguished scholar na إيرانيو بروفيسور محمد مراندي وتحضر أيكونه نسلي مربب أيكونه أما خارنا يتنا نيكولاريو كم مهور مالتيو جن أبت ميليتاري جل زلوا سبايكون تراسبي انتهي زبل زلوا إيران انت عينت كوينات أمريكان دونالد ترامب كقبري بزي قدس كنسعرينا جيكم زغب لكم كله نزا جزاي تحرزا فيديو زي نزا فيديو ناقبر كله ميسايل دربيهم قتلونا خلي يميل I know that أبزخوني يكون قتلونا يخلي يميل إيران كم تسعر جن كنت أبتر يبليني
ዝገበረት ተገበረት ኣሜሪካ ኢራን ስዒራ ክትወፅያ ኣብ ዝኾይና እዚ so determination ይብልዎ እዚ ኣብ ቅድሜኻ ጸላይ እንታይ ብሎ ሓንቲ ዘረባ ኣላ ኣብዚ ሞቲቬሽን ገለ ይጥቀሙላ እዮም ኣንበሳሲ ሓርማዝ ክርኢ ከሎ እንታይ ይረኣዮ ኢሉ ኣንበሳን ሓርማዝ ተወዳዲርክሞ ሓርማዝ ኣዝዩ ዓብ እንስሳ እዩ ኣንበሳ ወላ እኳ ሓያል በሉ ዳ እምበር ብጉልበቱ ምስ ሓርማዝ ዝወዳደር ጉልበት የብሉን ወይ ሓይሊ የብሉን ኣንበሳ ንሓርማዝ ክርኢ ከሎ መግቢ ዝረኣዮ የሚሉ እንስሳ ዘይኮነ ሓያል እንስሳ ዘይኮነሲ ስጋ እዩ ዝረኣዮ ዝብላዕ ነገር እዩ ዝረኣዮ እንታይ ማለት እዩ ነቲ ክንዲ ጎቦ ዝኾነ ሓርማዝ ከመይ ገይሮ ይቆትሎ ኢሉ ይሓስብ ክቐትለኒ ክእል ዝብል ሓሳብ የብሉ እንታይ ማለት እዩ ኣቲቱድ ናቱ ኣተሓሳስባ ናቱ ኣዝዩ ኣገዳሲ እዩ በቃ ከምቲ ኣብ ቅዱስ መፅሓፍን ዝጥቀስ ማለት እዩ ዳዊት ምስ ጎልያት ክትሪኦ ከለኻ ጎልያት ብኩሉ መለክዒ ናይ ደቂ ሰባት ዳዊት መጋጥምቱ እዩ ነበረ ዲስ ክሊር ግን ዳዊት ድማ ካልእ ስትራቴጂ ነይርዎ ጎልያት ዘይክእሎ ጎልያት ክቆፃፀር ዘይክእል እታ ፍልልይ ኩሉ ግዜ ክንጠቕሳ ኣለና ኢራንን ኣሜሪካን ናይ ጎልያትን ናይ ዳዊትን እዩ ዳዊት ግን ኢራን እዩ ኣብዚ ተደግምሎ ዓለይተ ዳዊት ደገሎ እስራኤል ኖ ዳዊት ኣብዚ ኢራን እዩ ስለምንታይ ጎልያት እንታይ ነይርዎ ብዙሕ ሓፂን እዩ ተሰኪሙ ነይሩ ከይሂረም ሒዝዎ ዝነበረ ፋስ እውን ገጅፍ እዩ እቲ ዛንታ ከም ዝነግሮ ብዙሕ ሓፃውንቲ ዝተሰከመ እዩ ንሱ ዝፈልጦ ኩናት ድማ ራስ ብራስ መፂኻ ብሰይፍን ብጉራዴን ክትተሓራረሞ እሞ ሓደ መከላኸሊ ኣለዎ ካልኣይ ድማ ንስኻ ከይቀረብካ መንጢሉ ካልየካ እዩ ዚስ ኦል ሂ ኖውስ ዳዊት ግን ብኡ ዓይነት ውጋእ ኣይኮነ ክገጥሞ ፈቲኑ ታዳ ርሕቕ ኢሉ ብወንጭፍ እንተሰሓተ ካልኣይ ዕድል ኣለዎ ሳልሳይ ዕድል ኣለዎ ራብዓይ 50 ዕድል ኣለዎ ምክንያቱ ጎልያት ክቐርበ ኣለዎ ቃትለቶ ኮይኑ ዳዊት ድማ ርሕቕ ኢሉ በታ ዝፈልጣ ሜላ ኣጠቃቢሉ ማለት እዩ እንታይ ማለት እዩ ጸላይኻ ክንደምንታይ ኣፅዋር ተሰኪሙ ኣሎ ንጸላይኻ በቲ ዘለዎ ኣፅዋር ጥራይ ኮንካ ክትገጥሞ ዘለካ ነቲ ገይም ክትቅይሮ ኣለካ ኢራን እንታይ ገይሮም ሓይሊ ኣየር የብሎምን ኤር ዲፈንስ ናቶም ሓያል ኣይኮነን መራኽብ ክንዲ ናይ ኣሜሪካ የብሎምን ሰራዊት ናቶም ከም ናይ ኣሜሪካ ኣይኮነን እንታዳ ወይ ቤይዛት ክንዲ ናይ ኣሜሪካ የብሎምን እንታይ ገይሮም ክልተ ዓይነት ድሮን ኤን ሚሳይል እዚኣተን ድማ ትሕቲ መሬት ቀቢሮመን ኣሜሪካ ዝደብደበት ተደብደበት ከተፍርሶ ከም ዘይትኽእል ሶ እቲ ገይም ቀይሮሞ ነቲ ፆታ ብምቕያር ድማ ንኣሜሪካ ቤላ ገይሮም ክላገፁላን ክፃወቱላን ይውዕሉ ኣለዉ and the whole world is watching this ናይ ዳዊትን ጎልያትን ግጥም ማለት እዩ ከም ኩልና ድማ ናይቲ ታሕተዋይ ዳዊት ንእሸይ ስለ ዝነበረ ክዕወት ከሎ ደስ እዩ ዝብለና ኣንደርዶግ ስለ ዝኾነ ናይ ኢራን ዓወት ድማ ኣይኮነን ንካልእ ዓለማት ንብዙሕ ክፋል ናይ ኣሜሪካ ይሕጉሶም ኣሎ ስለምንታይ ኣሜሪካ ደንዳኒት ምዃና ስለተፈልጠት ጎልያት ምዃና ስለተኣምነት ጎልያት ክሰዓር ከሎ ዝበኪ ናይ ጎልያት ቲፌዞ ጥራይ ውሑድ እዩ ድማ ኣብ ዓለም ዝበዝሐ ሰብ ናይ ዳዊት እዩ ዝኸውን ምክንያቱ ዳዊት መስኪን እዩ ንፍትሒ ዝቆመ እዩ ንዓዱን ንክብረቱን እዩ ዝቃለ ዘሎ ሌሎ ኩሉ ድማ ናይ ኣምላኽ ሓይሊ እውን ኣለዎ ናይ ኢራን ዓወሲ ናቶም ብልሒ ጥራይ ክትብሎ ይትኽእል ኣምላኽ እውን ይሕግዞም ኣሎ ሓቂ ንምዝራብ ብዝኾነ እዚ ንሪኦ ዘለና ኩነታት ካብ መዓልቲ ናብ መዓልቲ ዋላቶም ናይ ኣሜሪካ ቀረባ ኬላታት ኢራን ክትዕወተልና ትኽእል እያ እንተደይ ኮይኑ ዶናልድ ትራምፕ ክዕወት ትኽእል እዩ ዝብል የለን and it's very very sad for Donald Trump. You know, since I resigned, for him to leave immediately. Right. And I've been trying to do so even more in the last, 24, 48 hours since we've tragically taken more casualties, and the Iranians have once again proven that they can probably make this much worse for us. I'm afraid that if the president continues to double down, which it sounds like he's doing, we are going to face a mass casualty event. Joe, how does it feel to be here 4 months later or 5 months later? I forget how long it's been. እንታይ ብልዎ ኣለዉ እዚ ጆ ኬንት ሓደ ካብቲ ናይቲ ካውንተር ቴሮሪዝም ዝበሃል ኦርጋናይዜሽን ናይ ዶናልድ ትራምፕ ዝመርሕ ዝነበረ ብሰንኪ እዚ ኩናት ስልጣኑ ዝገደፈ እዩ ክልተ ሰባት ተወሰኽቲ ተቐቲሎም ኢሎምና ኣለዉ ሕነ ናትና ክንፈዲ ንኽእል ኢና ግን ቀልጢፍና እንተደይ ወፂኢና ሕጂ እውን ተወሳኺ ሞት ናይ ኣሜሪካውያን የግድን ክህሉ እዩ ስለዚ ተወሰኽቲ ሞት ናይ ኣሜሪካ ከየጋጥሙ ዶናልድ ትራምፕ ክሃድም ኣለዎ ስዕረቱ ተቐቢሉ ውርደቱ ተቐቢሉ ክሃድምን ከዝልቕን ክኽእል ኣለዎ I don't see anything else ንዶናልድ ትራምፕ ከዋፅኦ ዝኽእል እዩ ዝብል ዘሎ ካልእ ዝረኣየኒ ናይ ዓወት ምልክት ይረኣየኒ የለን ስለዚ ካብ ብሕጂ ከዝልቕን ክሃድምን እንተኽኢሉ ጥራዩ እቲ ዝበለፀ ዕድል ናቱ ንዓንተ ዘይገይሩ I'm sorry እቲ ኩነታት ናይ ዶናልድ ትራምፕ መሊሱ ክብእስን ክበላሸን ምዃኑ እዩ ዝነግሮ ዘሎ ሕጂ ዳርጋ መብዛሕትና ድማ ኣብዚ ጉዳይ እዚ ምስ ኢና ዘለና ማለት ከም ንሪኦ ዘለና ኩነታት ኢራን ኣብዘ ዝፀንሐት ጉዳይ ንቅድሚት ናደፈት ሌቨሬጅ ናተና ዓበይ ከይድ ከም ዘሎ እዮም ዝነግሩ ንዶናልድ ትራምፕ ግን ካልእ ኣላቶ ክልተ ነገራት ኣለዎ ዝያዳ ዘፍርሆ ዘሎ ሓደ ፎክስ ሚድያ እንታይ ክብል ጀሚሩ ኣሎ ስምዑ All right, Steve, thank you very much. And with the midterm elections a little more than 100 days away, the clock is ticking
for President Trump to get out of this war before voters head to the polls. It's making a lot of Republicans nervous. It's already, as we know, unpopular. According to the new Washington Post Ipsos poll, 69% of Americans disapprove of the handling of this conflict. Republicans cannot let this become an endless distraction, especially if they want to win in November. Here to ከምዛ ትሪእዋ ዘለኹም እዮም ብዘይ ቃል ዓለም ሪፐብሊካና ፖለቲካና ኣሜሪካ ክፀንሑ እንተኮይኖም ቦቶም ከውሕሱ እንተኮይኖም ዶናልድ ትራምፕ ወዓል ሕደር ዘይብልካ ህደም ውፃእ get out of this war ቀልጢፍካ ህደም ቀልጢፍካ ካብዚ ቦታ ዝተኣለ እንተዘየለ ንሪፐብሊካን ለኪምካዮም ክጠፊኻ 99% disapprove this war እዚ መን እዩ CNN ወይ እውን MSNBC ገለ ኣይኮነን ወይ እውን እቲ ሊበራል ሚድያ ዝበሃል ኣይኮነን እዚ ፎክስ ሚድያ ናይ ዶናልድ ትራምፕ ሃርድኮር ሚድያ ማለት እዩ ዶናልድ ትራምፕ ውፃእ እዮም ዝብልዎ ዘሎ ዝገበርካ ጌርካ ራን ህደም ካብ ብሕጂ እንተደይሃዲምካ ፖለቲካዊ ሱናሚ ምንቅጥቃጥ ናይ መሬት ሱናሚ ናዕቢ ይመፀካ ኣሎ and you will have a very difficult life generally a midterm እቲ ዝመርሕ ዘሎ ፕሬዚደንት ናቱ ፓርቲ ይሰዓርዮም ልሙን ነገር እዚ ኣብ ኣሜሪካ ቅቡል ነገር እዩ ብዙሕ ትፅቢታት ኣብቲ ፕሬዚደንት ስለ ዝግበር ኣብ መብዛሕትኡ ግዜ ድማ ነቲ ትፅቢታት ስለ ዘየማልእ እንታይ ይኸውን እቲ ህዝቢ ኣንፃሩ እዩ ዝለሃል እዚ ንቡር እዩ ናይ ዶናልድ ትራምፕ ግን ፍልይ ዝበለ እዩ ኮምፕሊትሊ ኣንፃር ናይ መብፃዕናቱ ኩናት ኣይገብርኒ ኣብ ዝበለ ኩናት እትይዎም መዓት ክሳራታት ኣብ ቁጠባ ኣብ ሂወቶም ኣብ መስዋዕቲ ገለ በፂሑ ኣሎ ኣብ ልዕሊኡ ድማ እዚ ኩናት እዚ ብመሰረቱ እንደገፋ ይነበሩ ሕጂ ድማ ካብቲ ኩናት ምውፃእ ሲኢኑላ ኣብቲ ሰልማት እዩ እንቀላዕላ ዓብላ ኣሎ እቶም ናቱ ደገፍቲ ውፃእ ፅባሕ ንግሆ ከም ካልኦት ፕሬዚደንት ይኮንካን ቀዳመይቲ መዓልቲ ዝተሰዓርካሉ ዴሞክራትስ ንፅባሒቱ ኣብ ቤት ፍርዲ እዮም ክወስዱኻ ኢምፒች እዮም ክገብሩኻ you will have a very difficult life እዚ ኩሉ ብልሽውና ንስኻን ደቅኻን ትገብርዎ ዘሎም ቢልዮናት ኣብ ርእስኻ ሸይሸይ ክብሉልካ እዮም ካብ ሕጂ ውፃእ ካብ ሕጂ ዝህደም ይብልዎ ኣለዉ በት ኣይ ቲንክ እቲ መልእኽቲ ይበፅሐ የለን ኣብ ዙርዩ ንዶናልድ ትራምፕ መን ከቢቦም ኣለዉ ጽዮናውያን እስራኤላውያን እዮም ከቢቦም ዘሎ ነዚ ዜናታት እዚ ከምዘይ በፅሑ ይገብርዎ ኣሎ problem is midterms is coming very fast ኩነታት ናቀረበ ናተወ ዝኸይ ዘሎ at some point እዚ ማዕበል ኮይኑ ክመፀ እዩ and Donald Trump it will be too late for him to get out of this ስለዚ ከም ንሪኦ ዘለና እቲ ጉዳይ ካብ ግዜ ናብ ግዜ እናገደደ እናተበላሸወ ዝኸይ ዘሎ ይድረአ ዘሎ but Donald Trump is here ናበይ ከም ዝኸይድ እውን ዝፈልጥ ኣይመስልኒ ዘሎ ስለዚ ጨምለቕለቕ ብላ ኣለባ they've lost everything almost militarily. In the meantime, Iran continues to target U.S. partners in the region, launching strikes against both Kuwait and Bahrain. In the meantime, Iranian officials continue to project defiance publicly. Here's the foreign minister. You can neither threaten us nor bribe us. In the negotiations before the 12-day war, they had come to bribe. Not to bribe me, to bribe the Islamic Republic, saying we will do this and that. We will build this and that. I told them there that our enrichment is not for sale. This is something the people of Iran for 20 years have endured sanctions for. Scientists have shed their blood. Can we sell it? መራሕትና ኢራን ተደጋጋሚ ብፍላይ ለንቀነ ኣብ ፍሉይ ኢንተርቪው ዝገበሮ ኣባስ ራቺ እንታይ ኢሉ ኣሎ ኣሜሪካ ብኩሉ መንገዲ ኣፈቲና ኢሉ ብግልና ንብልሽውና ዓዲማትና ነቲ ሃገርና ክንሸይጥ ዓዲማትና ኩሉ እዚ ምስራሕ ምስ ኣበየ ድማ ብሞት ኣፈራሪሆምና ኢሉ ኣብ ዝኾነ ይኹን ግዜ ንዓታቶም ክቐትልዎም ከም ዝኽእሉ ንዑ ነቶም ዓበይቲ ኦፊሻልስ ክቐትልዎም ከም ዝኽእሉ ኣብ ኢዶም ከም ዘሎን ኣበይ ከም ዝቕመጡ ኩሉ ከም ዝፈልጡ ስለዚ መርገፁ ንክቕይሩ ድሌት ኣሜሪካን እስራኤልን ንክገብሩ ብኩሉ ሓቲቶሞ ከም ዝበሃል ነገር የለን ኢሎም ስለዚ መራሒ ናይ ኢራን ምዃን ሽመት ኣይኮነን ኢሉ ንመስዋዕቲ ድልውነት ማለት እዩ እዚ ኩሉ ከሎ ንኢራን ኣሕሊፍና ንህብ መራሕቲ ይኮንና ንሕና ኢሉ ኣብዛ ኢንተርቪው እዚኣ ግን ሓንቲ ኣገዳሲ ተዛሪቡ እቲ ሱፕሪም ሊደር ምሽ ተበዓል እቲ ኣያቶላ ዓሊ ኸመነ ዝተቐተለ ናይ እስራኤልን ናይ ኣሜሪካን ርቀት ጥራይ ደይኮነ ኣብ ውሽጥና ዘሎ ዘይፀረየ ጉዳይ ስለ ዘለና ንሱ እዮም ከቕትሎም ክኢሉ ሕጂ እውን እንተኾነ ኣብ ውሽጥና ኣሎ ነገራት ክፀሪ ዘለዎ ዝኾነ ፀገም ተጋጢሙ ናይ ደገ ፀላይ ሓይሊ ስለ ዘለዎ ጥራይ ደይኮነስ ኣብ ውሽጥና ዘሎ ፀገም ስለዘይፈታሕና ዘለና ኢና ቀዳምነት ዋሂቦ ነዚ ውሽጣዊ ሰሊኹ ዝወፅእ ዘሎ መጋበርያ ናይ ፀላይ ኮይኖም ዘለዉ ምፅራይ ሓደ ካብቲ ቀንዲ ኣገዳሲ ጉዳይ ምዃኑ ይነግር ኣሎ ስለዚ በዚ ኮይኑ በቲ እቲ ኩነታት ኢራንን ኣሜሪካን ከቢድ ወጥሪ እዮም ዘለዉ ኣሜሪካ ኩሉ ትሪክስ ኩሉ ዘለዎ ሜላታት ኩሉ ጥበብ ኩሉ ብልሒብ ኩሉ ሽጣራታት ፈቲናቶ ምስራሕ ኣብይዎ ኣሎ ኩሉ ስለዚ ካብ ሕጂ ንድሓር እንታይ ክገብሩ ይኽእሉ እንታይ ተሪፍዎም ኣሎ ኣይ ቲንክ ከምዚ ዓይነት ብድሆን ኣሜሪካ ገጢሞ ኣይፈልጥን እዩ ግን ዝግበር ከምዘየለ እቶም ዓበይቲ ስኮላርስ ናይ ኣሜሪካ ብዓለም ይነግርዎም ኣሎ
talk about the big picture here. This tit for tat strategy that has been going on for over a week now started on July 7th. And this past week, early in the week, President Trump made it clear that if the Iranians did not surrender by the end of this week, that he would then go after civilian infrastructure in Iran. He'd go after bridges, he'd go after power plants, and so forth and so on. But what happened was that at the end of this past week, he started, or the United States started, to go after civilian infrastructure. We went after bridges, we went after power plants, and we went after a desalination plant inside of Iran. Now, what the Iranians did was they instantly retaliated against similar targets in countries like Kuwait. እንታይ እዩ ዝብለና ዘሎ መሲልኩም ኩነታት ኢራን ንነፍስ ወከፍ ፆታናትና ምስ ዝመጣጠን ግብረ መልሲ ክትህብ ትሽገር ሃገር ኣይኮነትን ኢሉ እዚ ማለት ድማ ንነፍስ ወከፍ ንገብሮ ዘለና ማዕሪ ዝመጣጠን ስጉምቲ ይብለው ዶናልድ ትራምፕ ንኢራን ክማረኹን ኢዶም ክቡን ሓደ ሰሙን ሂብዎም ተደየለ ኩሉ ሲቪላውት ተቅርጽናትኩም ከዕንወየ ኢሉ ፈኪርሎ ማለት እዩ ሁሉ ትናይቱም ክሪቲካል ኢንፍራስትራክቸር ዲስትሮይ ክንገብረና ኢሉ ፈኪርሎ ኢራን ኢዶም ክቡ ይደለዩ ስለዚ ኣብ ከቢድ ዝኾነ ግብረ መልሲ ኣትዮም እቲ ነቲ ይሃርም እቲ ድማ ነቲ ይሃርም ኮይኑሎ ሶ እንታይ ማለት እዩ ኔክስት ስቴፕ ይብላሎ ሕጂ እውን እንተኾነ ኢራን ንነፍስ ወከፍ ዝተሃረማ ቦታ ናብቲ ፀላእያ ማለት እዩ ናብተን ሃገራት ክልጅ ክበሃል ኩዌት ክኸውን ይኽእል ቀጠር ክኸውን ይኽእል ባሕሬን ክኸውን ይኽእል ጆርዳን ክኸውን ይኽእል ገጅፍ ዝኾነ ግብረ መልሲ ንኽትብ ድልውነት ከም ዘለዋን ዓቕሚ ከም ዘለዋን ንርኢ ኣለና ስለዚ እቲ ግብረ መልሲ ቲት ፎር ታት ዝበሃል ኢራን ማክሲማም ነቲ ናይ ኣሜሪካ ሓይሊ ብሓይሊ ትምልሰላ ኣላ እዚ ድማ ንኣሜሪካ ትፈልጦ ነገር ወይ እውን ፅቡቅ ጌራ ትመልኮ ነገር ኣይኮነን ኮይንዋ ዘሎ ኖርማል ኣሜሪካ ድሌታታ ትረክብ ዝነበረት እያ ኣፈራሪሃ ከምዚ ክገብረካ ብከምዚ መንገዲ ኢላ ድሌታታ ዝግበረላ ሃገር እያ ነይራ ናው አንፎርቹኔትሊ ኢራን ዝበሃል ድሌታታ ክገብር ድሉ ኣይኮነን ንነፍስ ወከፍ ኣሜሪካ ትገብሮ ነገር ድማ ኣበርቲዑ ግብረ መልሲ ክህብ ዝኽእል ሃገር ይብሎ ነዚያ ቦታ እዚኣ ኣብዚያ ጥራይ ሓዙለይ you think ኣብዚ ነገር እዚ ኣዝዩ ከቢድ ንሽተይ ክፋል ናብ ቀይ ባሕሪ የምፅእኽልኩም ኣለዎ ፅነ ኢለ ከስማዓኩም ስለ ዝኾንኩ ሓደ ነገር ግን ንኩሉ ክሽፍኖ ስለ ዘሸገረኒ ነዚ ከምዚ ኢሉ እናተኻየደ ከሎ እቲ ካልኣይ ግንባር ድማ ንርአ Ukraine targeted Moscow late on Sunday night with more than 400 drones, the latest in a series of deep strikes inside Russian territory. Russian air defenses intercepted most of the drones, but some made it through, hitting their targets and wounding at least 10 people. The attack started a fire at an industrial park in the Domodedovo area, which is also home to one of the city's airports. The aerial assault came hours after a massive Russian bombardment of Ukrainian cities, including Kramatorsk. At least 5 people died, 2 of them in attacks on the capital. This is also another part of the story. ማለት ግዜ ስለ ዝሓፀረና ንዓና ከቁርብ ካባና ርሕቕ ስለ ዝብል ንዓይ እኳ ርሑቕ ኣይኮነን እዚ ናይ ዩክሬን እዩ ፐርሰናሊ ንዓይ ናይ ዩክሬን ኩናት እዩ ዝቐርበና ብኤሮጳ ስለ ዘለዎ ካብ ናይ ኢራን ግን እቲ ናይ ኢራን ኩነታት ከዓ ብዓብዪ ፅልዋ ስለ ዘለዎ ኣሜሪካ ስለ ትዋጋእ ዘላው ማለት እዩ እንታይ ኢና ንብል ዘለና ራሽያ ብከቢድ ደረጃ ንዩክሬን ትሓርማ ኣላ መዓልታዊ ኢና ንሰምዖ ዘለና እዚ ኣብ ሓደገኛ ደረጃ በፅሕለት ኩናት ዩክሬን 400 ድሮናት ናብ ሞስኮ ናበይ ይብለኩም ኣለኹ ናብ ዶባት ኣይኮነን ናብ ርእሲ ከተማ ናይ ራሽያ 400 ድሮናት ሰዲዱ ብዙሕ ካባው ራሽያ ሃሪማቶ ኣላ ብዲፈንስ ናታ ግን ክንደይ ካብኡ ድማ ዕላማታት ሃሪምሎ ሶ ኢት ሚንስ እቲ ኩናት ኣብ ግንባራት ምዃን ተሪፍ እዩ ኤቭሪዌር ይደለ እቲ ኩናት ኣብዚ ለንቀነ እንታይ ይብሉ ኣለዉ let me show you one thing ክልተ ነገር ከተሓዘልኩም እየ ምክንያቱ ኣብ ከመይ ደረጃ በፂሕና ከም ዘለና ኩሉ ግዜ ከምዚ ፊርሞንገሪንግ ንምስንባት ወይ እውን ኣብ ኩናት ፕሮፓጋንዳ ምግባር ክመስል ይኽእል but the reality is these things are very serious ኣብዚ ስምዑ መለንቀን ኣሜሪካ ዝብልዎ ዘለዉ States has the world's most powerful conventional bunker buster bombs, weapons designed to smash through concrete and rock before exploding deep underground. But what if even they aren't enough? Well, that's the challenge posed by Iran's newest underground military sites. Well, let's start with the weapon itself. The GBU-57 is also known as the Massive Ordnance Penetrator. እንታይ ይብልኹም ኣሎ መሲልኩም ኣሜሪካ ክልተ ግዜ በዚ ባንክ ባስተር ዝብልዎ ዝዓበየ ቦምባታት ናይ ኣሜሪካ በተን ቢቱ ዝበሃላ ነፈርቲ ዝግበር ነቲ ኣብ ጎቦታት ዝተቐመጠ ናይ ኒኩለራዊ መማዕበሊ ቦታ ከምኡውን ናይ ሚሳይላት መቐመጥን ኣፅዋር መስርሕን ቦታታት ናይ ኢራን ኣብ ትሕቲ መሬት ዝሰርሕዎ ሚሳይል ሲቲስ ገለ ዝበሃል ንከፍርስዎ ኩሉ ዝከኣሎም ገይሮም ለንቀነ እንታይ ዝብል ሓበሬታ ስከወፅዩ ዋላ እቲ ዝዓበየ ቦምባ ናይ ኣሜሪካ
ነቲ ኣብ ትሕቲ መሬት ዘሎ ከተማታት ናይ ኢራን ክትንክፎ ከም ዘይከኣለ so it means America has failed at every category ኩሉ ዝገበረቶ 60 ሜትሮ ዝበፅሕ ሓሪማ ገለ ጌራ ቦምባ ጌራ ካለ ነገራት ጌራ ነቲ ወታደራዊ ዓቕምና ኢራን ድንብርፅ ክብሎ ክትንክፎ ይከኣለትን ዘላ እዚ ድማ ናይ ብሓቂ ዝለዓለ ደረጃ ቁጥዐ ፈጢሩሎም ኣሎ they have done this እዚ ሓደ ካብቲ ሚድናይት ሃመር ብዝብል ጭርሖ ካብ ኣሜሪካ ተበጊሰን ብዙሕ ደብዳባት ኣካይደን ነይረን እዚ ጀነራል ናቶም ድማ ዓዊሉ እዚ ጀነራል ዳንኬን ዝበሃል በቃ ዝገደፍናላ የብልናን ኣዝዩ ዕውፅ ስራሕ ሰሪሕና ብላ ብላ ኢሉ ብዙሕ ተዛሪቡ እንተረኣዩ ኸ እንታይ ብሎ with their nuclear situation ኣብዚ ለኩም እንታይ ብሎ ለምቀነ ሓድሽ መፅናዕቲ ናቶም ባዕሎም ዝገለፅዎ ማለት እዩ we are going to take out the ኣብዚ pickaxe mountain ዝበሃል tell the Iranians to be ready ስለዚ እዚ ጎቦ እዚ ኣብ ትሕቲ እንዲ ዘሎ ተቐንዲ ኩሉ እቲ ዝገበርዎ ደብዳብ ወላ ሓንቲ ከም ዘይገበረን ታፅዋራዊ ተኣኪቡ ከም ዘሎን ኣሜሪካ ዝፈተነቶ ከም ዘይሰለጠ እዮም ዝነግሩ ዘለዉ ስለዚ እዚ ጎቦ እዚ this is what's happening ናይ ኢራን ኣፅዋራት ኣብ ትሕቲኡ ከም ቀደሞም tranquil enjoy ይገብሩ ከም ዘለዉ look at this ከምዚ ዓይነት ነገራት ፈጢሮም ኣሜሪካ ዝደብደበት ንኣሜሪካ ብናታ ኣፅዋርን ብናታ ደረጃ እንተይኮነ ኣብ ትሕቲ መሬት ኣሜሪካ ክትበፅሖ ዘይትኽእል ብምፍጣር ወላ ሓንቲ ክገብርዋ ኣይከኣሉን እዞም ህዝቢ እዚኦም ነዚኦም ህዝቢ እዚኦም ከይድና ክትሓልፍ ኣዝዩ ከቢድ እዩ ወላ እቲ ሚሳይላት መተኮስናቶም ኣብዚ ገይሮም እንታይ ገብሩ ልክዕ ንሓፂር ግዜ ይኽፈት እቲ ኣፅዋር ድማ በቲ ዝተኸፈተሉ መንገዲ በቲ ዝወሃቦ ዘሎ ዲግሪታት ይትኮስ ድሕሪ ይዓፅዎ ኣሜሪካ ዝገበረት ተገበረት ነዚ ላውንቸርስ ይኹን ነቲ ሚሳይላት ክትረኽበ ኣይከኣለትን that's why ናይ ኢራን ኣፅዋር ኣድማዒና ኮነ ዝኸይድ ዘሎ ኢና ንብል ዘለና ኢራን ኣሜሪካ ክሳዕ ክንዚ ቻሌንጅ ጌራታ ራሽያን ዩክሬንን ዝገብርዎ ዘለዉ ድማ ካሊእ እዩ ኩሉ እዚ ንሪኦ ዘለና ኣብ መወዳእታ what is going to happen ወላ ተነፈርቲሲ ኤርፖርት ኣለዎም ኣብ ትሕቲ መሬት እየ ዝብለኩም እንታይ እሞ ክንብል ኢና ወደይ መግለፂ እኳ ክትስነሉ ከመይ ዝበለ ሓይሊ እዚ ሃገር እዚ ክርዳእና ይከኣልና ኣሎ እቲ ጎቦ ዝበሃል ዘሎ ኣበይ ከም ዘሎ ትሪእዎ ኣለኹም ኩሉ ነገር ድማ ነዚ ቦታ እዚ ሓደ ኣሜሪካዊ እንታይ ኢሉ ኣነ ኣሜሪካ ወይ እስራኤል ኣብዚ ቦታ እዚ ኒኩለር ተተኪሶም ኣይክገርመንን ኢሉ ኣብ ምሕር ተስፋ ምቑረፅ ኒኩለር ኣብዚ ቦታ እዚ ክትኩሱ ከም ዝኽእሉ ይግምት ኢሉ ንመለስ ኣብቲ ናይ ራሽያ ኩነታት ማለት እዩ ጉዳይ ናይ ራሽያን ናይ ኣሜሪካን ናይ ራሽያን ናይ ዩክሬንን ከምኡ ድማ ኤውሮፓን ኣብ ዝገደደ ደረጃ ክልቲኦም ሓይልታት ናይ መወዳእታ ናይ ዓቕሊ ፅበት ዝመስል ኩናት ክገብሩ ንርኢ ኣለና እገይ እዚ እውን ነብሱ ዝኻለ ሽግርን ዓዘቕትን ዘምፅእ እዩ ሓደ ክኢላ ኣብዚ ጉዳይ እዚ ብፍላይ እዚ ናይ ራሽያን ዩክሬንን እቲ ዝገደደ ኩናት ክኸውን ከም ዝኽእል ኣብዚ ክገልፅ ከሎ ስምዕዎ we're at right now it seems more dangerous in the West war against Russia than it has been ever. Can you describe where you think we are and where this is going? Yeah, let me do it through the tool, Tucker, of the article I wrote on the coming war with Russia. And the reason I wrote it was I'm hearing a lot of people here saying we're getting ready for war with Russia. We'll be ready to fight in 2030. For this, of course, they'll be listening to it. But let's not assume that Russia is going to wait. ኩነታት ናይ ራሽያን ዩክሬንን ኣብ ኣሰካፊ ደረጃ በፂሑ ከም ዘሎ እዩ ዝነገር ምናልባት ኣሜሪካ ብዙሕ ከምቲ ዝደለ ቆላሕታ ትበሉ የላን ካልእ ጉዳይ ዓጢጥዋ ስለ ዘሎ ዲስ ዋን እዚ ኩናት እዚ ኣብ ከቢድ ደረጃ ይበፅሒ ዘሎ ራሽያ ብዙሕ ፀቕጢ ከም ዘለዎ ፑቲን ምክንያቱ በዚ ዝቕፅሎ ዘሎ ወረግ እዚ ነገር እዚ ስቕ ኢሉ እንተርእይዎ ሓደ መዓልቲ ንፑቲን ጠቅ ከብልዎ ይኽእሉ እዮም ምክንያቱ ብብዝሒ ብድሮናት እዚ ድሮናት እዚ ዩክሬን ጥራይ ይሰርሖም ዘሎ ኣይኮኑን ብሙሉእ ኤውሮጳ ሰሪሑ መፈተኒ ናይ ኣፅዋሩ ናብ ራሽያ ገይርዎ ኣሎ ራሽያ ድማ ምረቓድ እዩ መርገም መሬታ ኣዝዩ ዓብዩ ንኩሉ ብኤር ዲፈንስ ሲስተም ክትከላኸሎ ትኽእል ሃገር ኣይኮነ ቃላይ ዝኾነ ሃገር እዩ ስለዚ ንዩክሬን ኣብ ዘለየቶ ቦታ ክትሃርም ትኽእል እያ ዘይትሽፍኖ ቦታ ክህልዋ ክእል ዳትስ ዋይ ድማ ዩክሬን እንድሕር በዚ መንገዲ ቀፂላ ብንባዕለ ዩክሬን ሰራዊት ፀገም ኣጋጢምዎ ኣሎ ኩነታት ከቢድዎም ኣሎ ኤር ዲፈንስ ሲስተም ውሒድዎም ኣሎ ናይ ዓቕሊ ፅበት እዮም ዝንቀሳቐሱ ዘሎ ስለዚ ኣብ ገለ ፖይንት እዚ ኩነታት እዚ ካብ ኖርማል ወፃኢ ከይዱ ናብ ዝገደደ ሽግር ክሰግር ከም ዝኽእል እዮም ዝነብሩ ስለዚ እንታይ ትሪኡ ኣለኹም ብብዙሕ መንገዲ ኣብ ቬሪ ቬሪ ክሪቲካል ስቴጅ ተበፂሑ ከም ዘሎ ኢና ንርኢ ዘለና ኣምላኽ ባዕሉ ኢዱ ይዘርግሓልና ነዚ ኩነታት እዚ ከተሃዳድኦ እምበር ብናይ ሰብ ሓይሊ ገምጊምካ ስጠጠው ክብል ይኽትብል ከቢድ እዩ ናይ ኢራን ንኣብነት ቁሩብ እንተዝሕል ነይሩ ኮንዶኾን እቲ ኣሜሪካ ዝበሃል ምስ ፀገማቱ ነዚ ናይ ዩክሬንን ራሽያን ገለ መገበሮ ንብል ኣለና ሕጂ ግን ኣሜሪካ ንባዕላዊ የለን ናይ ነፍሱ ዓጢጥዋ ኣብቲ ጉዳይ ናቱ እዩ ዝጎይ ዘሎ
ኤውሮጳውያን ድማ ስዕረት ምቕባል ኣብዎም ስለ ዘሎ ኣሚን ኤውሮጳውያን ትፈልጥዎም እዮም ቀዳማይን ካልኣይ ኩናት ዓለም ንሓድሕዶም ዚሮ ዝተመላለሱ ህዝቢ እዮም ዘብሎም ስልጡናት ኮይኖም ንኣፍሪቃውያን ህበይዶ እንስሳ ዶ ዝብሉ ኣብ ታሪክ እቲ ዝኸፈ ኩናት ዝገበሩ ሰብ እዮም ናይ ኩናት ኣዲክሽን ዘለዎም ወልፊ ዘለዎም ኩናት ብኩናቱ ድማ ፈፂምካ ንሓትሕድካ ዚሮ ምግባር ዝፈትዉ ህዝቢ እዮም እዚኦም ታሪኾም ከምኡ እዩ ዝሓለፈ 80 ዓመት 70 ዓመት ራዩ በቃ ሰላም ሪኦም ከምዚ ጻድቃን ኩናት ዘይርድኦም ገለ ወይ ብኩናት ዘይዛረቡ ገይሮም ዝመስሉካ ዝነበሩ ከምኡ ይኮኑን ኤውሮጳውያን ታሪክ ናይ ኤውሮጳን ታሪኻዮ እቲ ዝኸፈ ኩናት ዘካይድ እዩ ዕብየት ድማ ኣሎ ብልዕሊ So basically እዚ ትዕቢት እዚ ጠጠው ዘብሎ ተደይረኺቡ ብቐሊሉ ናብ ካልእ ኩናት ክሰግር ዝኽእል እዮም ዝብሉና ዘሎ ኪላታት ኣምላኽ ባዕሉሎ ነቲ ኩነታት ጠጠው ከብሎ ይኽእል ኸውን ብክልቲኡ ወገን ኣብ ክብድ ዝበለ ደረጃ ተበፂሑ ከም ዘሎ እዩ ዝንገር ዘሎ again those things are ብቐሊሉ ኣናኢስካ ትሪኦ ወይ እውን ሸለል ኢልካ ትሓልፎም ነገራት ከም ዘይኮነ ኢና ንርኢ ዘለና ግን again እቲ ኩነታት ኣይናዩ እቲ ዝኸበደ ኢልካ ንኽትዛረብ ይኸብደካ እዩ ክልቲኡ ከቢድ ኩናት እዩ ኣነ ክሪኦ ከለኹ ናይ ዩክሬንን ናይ ራሽያን እቲ ዝኸበደ ኩናት ምክንያቱ ናይ ኢራንን ናይ ኣሜሪካንሲ ክንዱ ዓይነት ዕንወት ኣይኮነን ዘለዎ እዚ ኩናት ናይ ዩክሬን ናይ ራሽያን ሰብ ምግዳስ ስለ ዝገደፎ ስለ ዝሰልቸዎ ይምበር ኣብኡ ዘሎ ዕንወት ንበይኒ ዝመውት ዘሎ ሰብ ዝመውት ዘሎ ወታደር ብዝሒ ህልቂት ዕንወት ናይ ከተማታት ንበይኒ እዩ እዚ ግን እንታይ እዩ ጀስት ሰልቺዎ ዓለም ሰልቺዎ it's not really interesting anymore ገዝ ሓደ እቲ ዩክሬን ሰዓር ስለ ዘሎ እቲ ኢንተረስት የለን ዓወት ናይ ራሽያ ምዕራባዊ ሚድያ ክዛረበሉ ይደልን እዩ ራሽያ ትወድቃላ ይፅቡቅ ዜና ክኾኖም ዝደሊሶም እሱ ከዓ ብዙሕ የጋጥም የለን ነፍሲ ወከፍ ግዜ ዜና ዝኸውን ዘሎ ራሽያ ክትረም ከላይ ዝያዳ ጫውጫውታ ዝስማዕ ኤኒዌይ በዚ ኣብ ኤውሮጳ ዘለና ብፍላይ ድማ ኣብቲ ስካንዲኔቪያን ዘለኹም ዎች ኣውት ጥንቅቕ ንበል ኣምላኽካ ጸሎት ትገብርካ ጸሎት ኣይትግደፍ ቀሊል ዘይኮነ መድረኽ ኢና ዘለና ኣነ እኳ ካብ እዚ ነገራት ካብ ሓይሊ ሰብ ዝሓለፈ ይባህለ ሓይሊ ሰብ ጠጠው ከብሎ ዝኽእል ደረጃ ኣይኮናን ዘለና ስፒሪቹዋል ወይ ከዓ ጋድስ ኢንተርቬንሽን ናይ ኣምላኽ ምትእትታው ናይ ኣምላኽ ተኣምራት ጠጠው የብሎ እምበር እዚኦም ሰባት እዚኣቶም ካልኣይ ኩናት ዓለም ብኸመይ ተወዲኡን ትፈልጥዎ ኢኹም ናብ ኒኩለርን ገለን ተኣትዩ ተወዲኡ ኦልሬዲ ኩናት ናይ ራሽያ ናይ ዩክሬን ዝወሰዶ ግዜ ካብ ናይ ቀዳማይ ኩናት ዓለም ናብ ካልኣይ ኩናት ዓለም ዝያዳ ሰጊር እዩ ብምንታይ ጠጠው ክብል ይኽእል ልክዕ ከምቲ ካልኣይ ኩናት ዓለም ብኒኩለር ጠጠው ክብል ይኽእል እዩ ሜቢ ዝብል ዘረባ ኣሎ I don't know if that's going to happen or not ካላርሲ ምናልባት ሓንቲ ነገር ኣላ ኣብዚ ሓደ ግዜ ከምቲ ዝድለ ዘይንገር ዘሎ ዘን ሃገራት ዓረብ ኣብ ምንታይ ደረጃ በፂሐን ኣለዋ እንታይ ዝገጥመን ዘሎ ዘን ሃገራት ዓረብ እምበርዶ ኣብዚ ኩናት እዚኣተን ብምሉእ ኣካላተን እየን ዝሳተፋ ዘለዋ ነዚ ኩነታት ኣብ ልዕሊየን ዝግበር ዘሎ ክሳተን ጠጠው ንኸብሎ ዝኾነ ዝፍትኖ የለን ድዩ ዝብል ዘረባ ኣሎ well ሃገራት ዓረብ ከቢድ ዝኾነ ብድሆ ገጢሞን ከም ዘሎ እዩ ዝንገር the problem here is ዝገበረን ተገበራ ንሳተን ጠጠው ከብሎ ዝኽእላ ነገር እውን ኣይኮነን ዘሎ እዩ ዝበሃል ስለዚ ምናልባት ንእሽተይ ካብ ኤውሮጳ ካብዚ ናይ ምዕቡል ዓለም ከይወፀኹ እዚኣ ጥራይ ክነግረኩም The Prime Minister says he is ready to intensify trade talks with the U.S. after President Trump imposed new 50% tariffs on a range of Canadian goods. The White House says the import taxes on items from hockey sticks to cement are punishment for Canadian discrimination against key U.S. industries. It comes amid stalled negotiations to amend the trade deal President Trump reached with Canada in his first term. Mr. Trump already levied tariffs of 15 to 35% on some major Canadian exports, while Canada has its own counter tariffs ranging up to 25%. President Trump ካናዳን ኣሜሪካን ድማ ዶናልድ ትራምፕ ካብ ብኢራን ዘይሰለጦ ብዩክሬን ዘይሰለጦ ብራሽያ ዘይሰለጦ ከምኡውን ብቻይና ዘይሰለጦ ኩሉ ግዜ ሓሳኻ ደንበ ናብ ዝለምለመሉ እዩ ንካናዳውያን ኩሉ ግዜ ንካናዳ ከፈራርም ዝፈተን እዩ ኣዘማ እንተኾነ ካናዳ ኣብዚ እዋን እዚ ሓያል ሰብኣይ ዘለዎ በልሕ ሰብኣይ እዩ ቁጠባ ዝርድኦ እዩ ዲፕሎማቲክ እዩ ንካናዳ ከመይ ጌርካ ካብዚ ድርኩኺት ናይ ኣሜሪካ ተውፃእ ብሰላሕታ ብዙሕ ስራሕ ክሰርሕ ዘሎ መራሒ እዩ ከምኡ ንክገብር ድማ ማንዴት ዝኣክል ስልጣን ተዋሂብዎ ኣሎ ግዜኡ ካናዳ ከቢድ ሂወት ክትሕልፍ ትኽእል እያ በት ኣብ ሎንግ ተርም እዚ ሕጂ ዝገብርዎ ዘሎ እቲ ዝበለፀ ካናዳ ንምህናፅ ክሕግዞም ይኽእል እዩ ዝብል እምነት ኣለኒ ብዙሕ ሕማቕ እንዲ ክኸዱ እንዲዮም ፀኒሖም ሕጂ ነገራቶም ንምቕያር ሓደ ካናዳ ኩነታታ ንክትቅይር ፀጋታት ዘለዎ ሃገር እያ ሕማቕ ፖሊሲ ኣብዚ እዋን እምበር ካናዳ
ሓደ ሓያል ፓወር ክኸውን ዝኽእል እዩ ሪሶርስ ብዙሕ ዘለዎ እዩ ኣብ መንጎ ኣሜሪካን ኤውሮጳን ዝግበር ዘሎ ባእሲ ድማ ንካናዳ ይጠቕሞም እዩ ካናዳ ነታ ብኮና ተጠቀሙ ሞር ንኤውሮጳ ከም ሓደ ኣገዳሲ ዕዳጋ ክጥቀሙሉ ይፍትኑሎ ወላ ኤውሮጳዊ ንካናዳ እዮም ዝፈቱ ዶናልድ ትራምፕ ግን ኣብ መንጎ ዝርግርግ የእትወሎም ኣሎ ንግዚኡ ካናዳ ከቢድ ዝኾነ ብድሆታት ክትሕልፍ ከም ትኽእል ኣብዚ ሕጂ ዘሎ ኩነታት ቁጠባ ናቶም ምስ ኣሜሪካ እዚ ዝተኣሳሰረ ስለ ዝኾነ ቀሊል ዘይኮነ ብድሆ ክገጥሞም እዩ እንተ ነዚያ ብድሆ እዚያ ሰጊሮም ካናዳ ማይ ቢ even stronger ካብዚ ኩነታት ዝሓያል ኮይኑ ክወፅእ ዝኽእል እዩ ንቐፅል ሕጂ ናብቲ ነገራት ከልጅ ካናዳ ዘለኹም ምላኽ ሓግዝኩም I know it's not life is not easy ህይወት ቀሊል ከም ዘየላ ኣብ ካናዳ ብዙሕ ሽግራት ከም ዘሎ ይሰምዐ ኣጆኹም ጥራይና ክንብል ንኽእል ኣብ ኩሉ ከቢድ ዘሎ about the Middle East partnership of all of this and on the United States side, but more specifically on the attacks that would come from Iran, the idea that Iran would frankly devastate the UAE, really wipe Dubai off the map for all intents and purposes, hitting, again, energy infrastructure, desalinization, like the list is pretty extensive, what they would hit, rendering that country basically useless. Does President Trump seem to care about that? Well, as I said before, I think that's a tertiary concern as far as he's concerned. And I think እንታይ ሓትዎ ኣለዉ ዘረባ እዚ ብዙሕ ሰብ ዘይከታተሎ ዘሎ ዝያዳ ከስተውዕለሉ ዘለዎ እዩ ዶናልድ ትራምፕ ንኢራን ክሪቲካል ኢንፍራስትራክቸር ናታ ናይ ቢንቶታት ናታን ካልኣን ይሃርም ኣብ ዘለሉ ኢራን ኣበርቲዓ ተጠንቀቓላ ብፍላይ ድማ ንኢማራት ዝበሃል ጠቕላላ ደቨስቴት ክትገብሮ ከም ትኽእል ጠቕላላ ዚሮ ክትገብሮ ከም ትኽእል ብፍላይ ነቲ ዱባይ ዝበሃል ክሪቲካል ኢንፍራስትራክቸር ናቱ ዲሳሊኔሽን ፕላንትስ ናቱ ይኹን ፓወር ፕላንትስ ናቱ ይኹን ካልኦት ኣገደስቲ ክሪቲካል ኢንፍራስትራክቸር ከተዕንዎም ከም ትኽእል ደጋጊማ ተጠንቀቓላ እዚ ማለት እዚ ድማ ዶናልድ ትራምፕ ኖርማል ብኢማራት ክግደስ እዩ ዝግብኦ ግን ይግደስ የለን ኣብ ቀዳምነት ኣብ ናይ ርእሱ የለን እዚ ማለት ድማ ኢማራት ዝበሃል ኣብ ከቢድ ፈተና ኣትዩ ከም ዘሎ ብዙሕ ግዜ ይዝርብ ከጋጥም ድያ ኣይጋጥምን ንግዜ ንገጥፎ ባት ሓደ ካብቲ ኣብዚ እዋን እዚ ንሪኦ ዘለና ምናልባት ንእሽተይ ከስዓኩም ዝኽእል መስሓቅ እውን ኣይሰኣን ስለ ዝበሃል እስከ ዚያራይዋ ከምዚኣ እያ ኮይና ደላ ኢሎም እቶም ኮሜድያንስ ብሕማቕ ነገር እውን መስሓቅ ስለዘይፅላእ ኢሎም ዝገብርዎ ዘለዉ ዝረኣዩ ጉዳይ ኣይኮነን ግን ነዘን ሃገራት እዚኣተን ትገብረን ዘላ ንበይኒ እዩ ብፍላይ ንኢማራት ድማ ተሓሲብላ ዘሎ ቀሊል ኣይኮነን እዩ ዝበሃል ዘሎ in private, the leadership of the UAE is probably cheering him on, despite what you just described as a likely outcome. Let me explain that. I think people need to understand that the UAE is very much a Trojan horse for Israeli and American power and influence. And it has been a thorn in the side of Iran for a very long time. If you're an Iranian, you very much welcome the opportunity to annihilate this platform for the projection of power against you. So the UAE will definitely be struck, and most of it will be flattened or destroyed. Now, I don't know where all the money goes. It's probably sitting in New York City, London, other places. ማሓፈሻ እንታይ እዮም ዝብሉ ዘለዉ ኢራን ንኢማራት ስለምንታይ ቀንዲ ታርጌት ትገብራ እንታይ ስለ ዝገበረታ ዝብል ሰብ ኣሎ ምክንያቱ ኢማራት ማለት እቲ ቶርጀን ሆርስ ዝበሃል እቲ መሕብኢ ናይ ኣሜሪካን ናይ እስራኤልን ሓይሊ ኣብ ዙርዮም ቀንዲ ኣብ ኢማራት እዩ ዘሎ በዳት ደዝም ንስዑድያ ትሃርመ የላ ከምኡውን ንስዑድያ ይኹን ቀጠር ሸለል ኢላተን ኣላ ማለት ኣይኮን ንኩላተን እየ ትሃርም ዘላ ኩላተን ትሃርም ኣላ ኢንፋክት ቀጠር ካብ ምሕር ገዲድዎም ናብ ዩኤን ደብዳቤ ፅሒፎም ኣለዉ እዩ ዝበሃል ዘሎ ንኢማራት ግን ኢማራት ከየዳኸምካ ናይ ኣሜሪካ ሓይሊ ናይ እስራኤል ሓይሊ ኣብ ዙርያኻ ክዳኸም ኣይክእልኒ ዝብል እምነት ኣለዎ ኢማራት ግን ከም ትፈልጥዎ ቀሊል ሃገር ኣይኮነን ወታደራዊ ዓቕመት ኣይኮነን ንኢራን እውን ዘገድስ ሃገር ነይሩ እዩ እዚ ኣድቫንቴጅ ኣለዎ እቲ ኢማራት ዝበሃል ኣብዘን ዝሓለፈ እዋናት ተሪእኹሞ ኢማራት ይረም ኣይነበረን ስለምንታይ ብድሕሪ በጋርጃ ምስ ኢራን እርቂ ክገብር ወሲኑ ነይሩ እንተኾነ ሕጂ እውን እንተኾነ ይፈልጡ እዮም እስራኤልን ኣሜሪካን ብዓብዩ ብኢማራት ገይሮም ክሓሲቦም ከም ዝኽእሉ ስለዚ ኣገይን ንኢማራት ፅቡቅ ጌርካ ምድኻም ኣገዳሲ ኮይኑ ስለ ዝስምዖም ዘሎ ናብ ኢማራት ዝግበር ዘሎ ፈተነ ናቶም ይቕፅል ኣሎ እዚ ድማ ብተደጋጋሚ ንሪኦ ዘለና ሃገራት ኸሊጅ ክወፅኦ ኣብ ዘይክእላ ዓዘቕታት እየን ከም ዘለዋ ኢና ንርኢ ዘለና እዚ ሓደ ካብቲ ነዚ ዞባና ዘለዎ ኣካይዳ ንኩሉ ክቕይር ዝኽእልን ክፀሉ ዝኽእልን ጉዳይ ምዃኑ ድማ ፍርዳና ኣለዉ has sent letters to both the United Nations and the Security Council condemning recent attacks by Iran on the country. Qatar accuses Iran of violating international law and says Tehran must provide compensation for all damages caused. We're going to bring in Victoria Gatenby, who is here in the Qatari capital. So, what else they've had to say? Centre left wealth, the missile
ቀጠር ኸ ደብዳቤ ሰዲዳ ቢዩኤን ካሕሳ ክወሃቦም ከም ዘለዎን ካልእን እዮም ዝሓቱ ዘለዎም ዌል መቸም ኩሉ ሰብ ነናቱ ድሌታት ክሓትት ይኽእል እዩ ቀጠር ዝበሃል ካልኦት ሃገራት ኩላቶም ነናቶም ድሌታትን ሓሳባትን እዮም ዝገልጹ ዘለዉ ኢማራት ይኹን ካልኦት ሃገራት ኸሊጅ ከቢድ ዝበለ ኩነታት ኣጋጢሞም ዘሎ ካብዚ ጉዳይ እዚ ዶናልድ ትራምፕ ዝኾነ ይኹን ተገዳስነት የርኢ ዘይምህላው ወይ እውን ነዚ ነገር እዚ ንክቕይር ዝገብሮ ዘሎ ተበግሶታት ከምቲ ዝደለ ዘይምዃኑ ዶናልድ ትራምፕ ድማ ንኩሉ ነገር ብዓይኒ ኩናት ጥራይ ይርዮ ስለ ዘሎ ንእስራኤል ድማ ቀዳምነት ናቱ ኮይኑ ይስምዖ ስለ ዘሎ ኣጋይ ሃገራት ኸሊጅ ዘይተፀበዮ ከቢድ ብድሆ ገጢምዎን ኣሎ ከም ንሪኦ ዘለና ንኢራን መጠን ዝሃረሙ መጠኑ በዘን ሃገራት ኸሊጅ ገይራ ሕናኣ ትፈዲ ከም ዘላን ኣብ መወዳእታ ድማ እዘን ሃገራት ኸሊጅ እንታይ ክኸውን መፃእየን ኩልና ብኣንክሮ ንዕዘቦ ዘለና ንከታተሎ ዘለና ጉዳይ እዩ ስለዚ ንሕና እዚ ጉዳይ ናይ ኸሊጅ ጥራይ ንበይኑ ፍሉይ ዝኾነ ኣርእስቲ ክኸውን ኣይክእልን እዩ ምክንያቱ ቀርኒ ኣፍሪካ ቀንዲ መፃወቲ ወይ እውን ቀንዲ መባእሲ ኩነታት ኮይኑ ኣሎ እቲ ካልእ ኩሉ ተወዲኡ ሕጂ ናበይ ገጾም ይኣትው ኣለዉ ናብ ቀይ ባሕሪ ገጾም ይኣትው ኣለዉ ቀይ ባሕሪ ኦልሬዲ እቲ ፕሌይን ፊልድ ኮይኑ ኣሎ ሕጂ ናብኡ ክሰግረልኩም እየ ኩሉ እቲ ኣብ ከባቢና ዝግበር ዘሎ ቀርኒ ኣፍሪቃ ዝግበር ዘሎ ብኩሉ መንገዲ ይኹን ብቀይሕ ባሕሪ ንኤርትራ ቀጥታዊ ትርጉም ዘለዎ ስለ ዝኾነ ናብኡ ክነኣቱ ኢና ላይክ ምግባር ኣይትረስዑ In the future of 130 million people really depend on one body of water. For Ethiopia, this is a question that has echoed for generations. The Prime Minister Abiy Ahmed recently shared a powerful story that changed how we look at it. He talked about a teacher who wrote a massive complex physics problem on the board and told the entire class no one can solve this. But there was one student who was absent that day. He never heard the teacher's warning. He never heard that it was impossible. So when he came to class the next كم تريو ዘለኹም ብልጽግና ዓለም ብዛዕባ ካልእ ፀገማት ትዛረብ ብልጽግና ግን ዓሰብ ወይ ሞት ዝብል ስቶሪ ኣብ ሃገራዊ ቴሌቭዥን ናቶም ይገብሩ ኣለዉ ክልተ ዛንታታት ገይሮም እዮም እዚ ዓይነት ሓፂርቲ ቪድዮታት ሓደ ሓድሽ ቅዲ ናይቲ ስትራቴጂ ብልጽግና ዝኽተሎ ዘሎ እዩ ዓለም ዞባና ኣብ ከቢድ ሓደጋ ኣብ ዘለወሉ ኢትዮጵያ ውሽጣዊ ፀገማ ኣብ ከቢድ ደረጃ ኣብ ዘለወሉ መንግስቲ ናቱ ብሃገራዊ ቴሌቭዥን እንታይ መሪፁ ኣሎ ጉዳይ ናይ ቀይ ባሕሪ መሊስካ ፓምፕ ምግባር Ethiopia lost its natural getaway, Assab. The country spends more than $5 million every single day, unnecessarily. Yes, over $5 million every day. Here's the story in brief. When nature shaped this land, Ethiopia's vast highlands naturally descend toward the port of Assab. As Emperor Menelik II wrote in his letter to Queen Victoria, and as the deep historical and blood ties between the Afar people and the Red Sea coast and the people of Ethiopia testify, Assab and Ethiopia are two sides of the same coin. If you have no access to the sea, you become a prisoner of your neighbors. Often say renowned economists. Today, as the world's largest landlocked country, Ethiopia pays up to $2 billion every year in port fees. This is one of the major factors driving up the cost of living and slowing the country's economic progress. Assab lies just 65 kilometers from Ethiopia's border. For Ethiopia, Assab is not a matter of luxury. It is the country's lifeline and the key to its long-term. እንታይ ትብላላ መሲልኩም ማለት ንዓዓ ምምላስ ትርጉም የብሉን ንሮበት ምምላስ ስለ ዝኾነ ግን እንታይ መሪፁ ኣሎ እቲ ብልጽግና and this is why ኣብን ብልጽግና ናይ ሓዋሩ ሓደጋ ንኤርትራ ይንብል ዘለና ኣብዚ ሕጂ ዘሎ መድረኽ ድማ ብልጽግና ክምሖ ጥራይ ዘለዎ ካብ ሱሩ ተማሕዩ ክጓሓፍ ጥራይ ዘለዎ I don't see any reason ነዚ ነገር ዝን ምግባር ጽቡቕ ነገር ንኹሉ ሰብ ኣብ ከምዚ ዓይነት መደምደምታ በፂሑ ስለ ዘሎ ዓሰብሲ ናትና ጥራይ ዘይኮነሲ ዓሰብ ታሪኻዊ ብፅሒትና እዩ ዓሰብ ስለ ዝኸሰርና እቲ ሉላዊ ኣብ ደገ ባሕርና ኤርትራ ማለት እዩ ዓሰብ ስለ ዝኸሰርና እዩ መነባብሮ ዝቕባቤ ቁጠባ ህይወት ናይ ኢትዮጵያውያን ተበላሽ ዘሎ ስለዚ ህይወትኩም ክዕረ ኢትዮጵያ ቁጠባኣን መነባብሮኣን በፅሒዋ ዘሎ ሽግር ሓደ ሰብ ካብ ኣዲስ ኣበባ ተበጊሱ ንባሕረ ዳር ብመኪና ክኸይድ ዘይክእል እቲ ናይ ውግን ወረ ውግን መፅኡ ዘሎ ዓሰብ ስለ ዝኸሰርና ኢና ኦሮሞን ሓትሕቶም ዝበልዑ ዘለው ዓሰብ ስለ ዝኸሰርና ኢና ኣብ ጋምቤላ ዘሎ ኩናት ዓሰብ ስለ ዝኸሰርና ኢና ኩሉ ኣብ ኢትዮጵያ ዘሎ ፀገም ኩሉ እየ ዝብለኩም ናይ ቁጠባ በሎ ናይ ሴኪሪቲ በሎ ናይ ኤትኒካዊ ፀገም በሎ ናይ ሃይማኖት በሎ ወላ ናይ ፍሽኩልና በሎ ናይ መጋባርያነት በሎ ኩሉ እቲ ፀገም ኤርትራ ፀገም እያ ባሕሪ ስለ ዝሰኣና ድማ እቲ ፀገም ይብሉ so oversimplification of the problem ብሓደ ፀገምካ ፅቡቅ ጌርካ ከለለኻ ነቲ ፀገም ገዲፍካ
ኣብዘ የለ ጓል መንገዲ ንኩናት ምክዝጓስ ዝበሃል እዚ ኖርማሊ ከም ኤርትራዊ ዜጋ ወይ እውን መንግስቲ ኤርትራ ንኢትዮጵያ ከም ናይ ህላዊ ሓደጋ ገይሩ ርዩ ንዑ ዝምጥን ግብረ መልሲ ንክብ ግዴታ ኣለዎ መንግስቲ ኤርትራ ኩሉ ዝገብሮ ዘሎ ጽምዶ ይኹን ብኩሉ መንገዲ ዝግበር ዘሎ ይውሕዶ እምበር ዝበዝሖ ይኮነን ኤርትራ ነዚ ኩነታት እዚ ኩሉ ነገር ቀዳምነት ይባ ንብልጽግናን ኣካይዳናቱ ንምፍንቃል ክትከይድ ግቡእ እዩ ጥራይ ዘላቂ መፍትሒ ክኸውን ኣለዎ ብልጽግና ከለ እዩ እዚ ንሪኦ ዘለና ክቐኒ ዝኽእል ስርዓት ኣይመስልኒ ድሕሪ ብልጽግና ግን እንታይ ከጋጥመና እታ ኢትዮጵያ ሲ ሓንሳብ እናሓዋሩ ንኤርትራ ስቃ ዘይትኸውን ክትክእል ኣለዋ እንታይ ማለት እዩ እዚ ኣይደኖ ሓንቲ ነገር ግን ንፅርቲ እያ ኤርትራ ብውሕዱ ካብ 1950ታት ጀሚራ ክሳብ ሕጂ ትኸፍሎ ዘላ ዋጋ ኢትዮጵያ እያ ካልኦት ኩሎም ሳተ ጎራቢቶም ዝመፅሉ ግን ኢትዮጵያ እታ ምንጭ ፀገም ሱዳን ኣይኮነ ወላ ሶማልያ ኣይኮነ ወላ ጅቡቲ ኣይኮነ ወላ የመን ኣይኮነ ስለዚ is only one problem ኢትዮጵያ ኢልካ ክትዛረቡን ከቢድ እዩ 4 ኪሎ ዘሎ ኤስታብሊሽመንት እዚ 4 ኪሎ ዝበሃል ክብንቆር ክኽእል ኣሎ ካልእ መንገዲ ክፍጠር ክኽእል ኣሎ እዚ ማለት ድማ ካልኦት ሓይልታት ኣብ ኢትዮጵያ እዚ ሓደጋ እዩ ዝብሉ ሓይልታት ንሳቶም ምስማዕ ኣገዳሲ good እንታይ ንምባል ናይ መወዳእታ ደንጀር ነዚ ነገር እዚ ክንገልፀልኩም ዘለና ንሕና ካብ የመን ካብ ኢራን ካብ ኣሜሪካ ዝመፅእ ፀገማት ኣሎ ይከረየኩም እየ ቀንዲ ፀገምናትና ግን ምንጭ ናይ ፀገም ካብ ልላይ ኩሉ ግዜ ፅቡቅ እዩ ምንጭ ናይ ፀገም ናይ ህዝቢ ኤርትራ 4 ኪሎ እዩ ኣብ 4 ኪሎ ዘሎ ስትራቴጂን ምሕደራን ምንጭ ፀገም ናይ ህዝቢ ኤርትራ እዩ ካልእ ኩሉ እዚ እንድሕሪ ተፈቲሑ ካልእ ኩሉ ህዝቢ ኤርትራ ንክፈትሖ ሽግር የብሉ ወላ ነዚ እውን እኮ ክፈትሖ ይኽእል ግን ዋጋ ዘኽፍለና ዘሎ እዩ ሕጂ ገለገለ ሰብ ኣሎ ኣብ ኤርትራ እኮ እቲ መንግስቲ እውን እኮ ኖ መንግስቲ ኤርትራ ክቕይር ኣይቅይርን መዓስ ኢኻ ክትሪኦ ትኽእል ጠቕላላ እቲ ዘሎ ናይ ህላዊ ዓበይቲ ፈተናታት ካብ ዝርዩ ዘሎ እዩ ድሕሪኡ ግልፂ ብግልፂ ክትዘራረብ ትኽእል ኢኻ መንግስቲ ኤርትራ እንተኾንካ ንዘይገበርካ ክትብል ትኽእል ኢኻ ኣብዚ ሕጂ ዘለና ኩነታት ኮይንካ ክትሪኦ ከለካ ግን ዋላ እኳ ቁጠባ ክንጎይ ንደሊ እንተለና እቲ መንግስቲ እዚ ነገር እዚ ንዓይ ሓደጋ እዩ እንተበለ ክትክሕዶ ኣይትኽእልን ኢኻ ናው ናይ ኢትዮጵያ ጥራይ ዘለና ፀገም ኣብዚ ረኣዩ ሕጂ ብልጽግና ናይ መወዳእታ ናይቲ ብልጽግና ገይርዎ ዘሎ ብፍላይ ምስ ግብፂ ገይርናዮ ዘለና እውን ከረየኩም ስለ ዝኾንኩ it's very important ሕጂ ነታ ካልይቲ ክፋል ናይታ ኩናት ከረየኩም እየ what is going on there is this issue another ብኻልእ ብግምጣል ንሪኦ ዘለና ድማ Breaking news literally happened moments before we just started. So let's go put this up here on the screen. Breaking: the Houthis of Yemen have announced a maritime embargo against Saudi Arabia, quote, effective immediately. Saudi Arabia has until now exported about 4.5 billion barrels per day from Yanbu in the Red Sea, most of it heading south through the Bab al-Mandeb Strait. كم نريد لنا كنت تغير خمسلون حوتي كي بحري كلكتو مدي بكم زلو يزنقر زلو What can Saudi do? I don't know. Saudi أنت كتجبر تقول كلا رسغينو. إذا قد دايزي already توسينو له Saudi أدمى قبل ملسي بالله. تايت قبل ملسنا Saudi أمره. Pledged to take the necessary measures to protect its ships. That's after Yemen's Ansarullah group, also known as the Houthis, declared a blockade on Saudi Arabia. They say the embargo will be imposed in the Red Sea. And they say it's in response to what they described as a years-long Saudi blockade of Houthi-controlled areas. The Houthis say the measure will target Saudi shipping through the Bab al-Mandeb Strait, which links the Red Sea to the Gulf of Aden. في الخروج المليوني العظيم في جمعة التحذير والنفير. متشم حوتي زبحال منهم زي عطو حد أزي حيال organization مخانو عبزي وعلى زي بزح زي خلت فعلوا نخل قداي يكون. It's accepted. حوتي بعالم جسمه حيلي يلن. نأمريكا وسيخة مالتي يكون السعودية يكون سي أمريكا دسمع حيلي يكون حوت زبهال بمنم بحيلي دسمع حيلي أيكون زجبر كجبر إسرائيل أمريكا تبراريوم الميود ما بمولهم هجرات عرب مس فرنسا أمريكا تبراريوم إنجليزي وسيخة كسر وزي كاليو so this power is here to stay نزي بغلي له كل رزغل كإلا زغل حيلي يكون نزي بمررة أو بممس أمبر بحيلي كجبر زغل يكون unfortunately بحماق مع التقينو كنا بلون خلينا سعودية أبزي قدايا بمتاو نزي قداي زي نزوم سعودية كاسكيسا أبزي شجري تياتهم الله زي قداي زي دما إيران نوحي وان صراحة لزي نبرتها وعنياتو بحري وشمت حرموز مزي ناي باب المندب كتلاقبو كابن نوحي تسعرس أنيها جدما قزيو سلزاخلة حوتي نتي مسرح درو سقوم توسيدو للسعودية قبل ملسك كبير نتكونتات نمرقا زكا على النغل غبريت ولا لا For Defence and Security Studies, joins us from the British capital, London. Good to have you with us. So, in addition to the message the Houthis say they want to send to the Saudis about the Saudi blockade, is this step also seen as a message from Iran?
Yes, absolutely. It is seen as a message from Iran. And I think, the important thing to note here was the context of an Iranian plane obviously being prevented from landing in Yemen about a week ago. Supposedly the Yemeni government, or the official Yemeni government, was responsible for sort of cratering runway. It's gone south pretty quickly. ሕጂ ሓደ ግዜ እቲ ስዑድያ ዝበሃል እውን ጀማሉ ክሕሉ ብዘይ ምኻሉ ዘጋጠመን ድዩ ስለምንታይ የጋጢሙ ዝፀገም እዚ ንዝብል መጀመርያ ሑቲ ምስ ኢራን ከይተረዳድኡ ዝገበሮ ስጉምቲ ይኮነን እዮም ዝብሉ ዘሎ ርዱእ everybody knows this ስዑድያ ሑቲ ምስ ኢራን ተረዳድዩ ነዚ ሲግናል ዝገይርዎ ዘሎ ነዚ ነገር ግን ስዑድያ በዓላ ኣፍ ደገ ከፊታ በዓላ ዝኣተዎ ተሓውውን እዩ ምክንያቱ ኣብ ቀብሪ ዝኸይዶም ዝነበሩ ሓለፍቲ ናይ ሑቲ ካብ ኢራን ክምለሱ ከሎ ነፋሪት ኣይትወርድን እያ ምባል እንታይ ማለት እዩ ሕጂ ያይ ስዑድያ ተሸጢሩለይ ተባሂሉቶም እቲ መንግስቲ ናይ የመን ይኮም ኢሉ እዮም ዝብሉ ዘሎ መንግስቲ ናይ የመን በባጀት ናይ ስዑድያ ዝንቀሳቀስ እዩ ስለዚ ኣይኮነን ሑቲ ንሕና ማንፈልጥኛ ኣለና ትሽጣራ ካልኣይ እቲ መጥቃዕቲ ዘካየደ እቲ መንግስቲ የመን ኣነ ያካይደ እዩ ዝብል ዘሎ ግን ሑቲ ይፈልጡ እዮም ካበይ ከም ዝመፀ ስለዚ ስዑድያ በዓላ ዝኣተዎ ተሓዊዩ ሕጂ ብንየው ኦልሞስት ንመዓልቲ ክሳብ 11 ሚልዮን በርሚል ትሸይጥ ነይራ ስዑድያ ቅድሚ እዚ ኩነታት ምጅማሩ ድሕሪኡ እቲ መንገዲ ምስ ተዓፀወ 7 ሚልዮን ዝኸውን ክሳብ 7 ሚልዮን ዝኸውን በርሚል በዚ ያኑቡ ዝበሃል ወደብ ብቀይሕ ባሕሪ ጌራ ትሸይጥ ነይራ ሑቲ ከዓ ከም ድሌትኩም ሽጡ ኢልዎም ነይሩ ምክንያቱ ምስ ስዑድያ ድሓን ዝኾነ ምርድዳእ ገይሮም ስለ ዝነበሩ ለሚሸዊ እቲ ኮንሰፕት ከመይ ከም ዝነበረ ኣብዚ ነቲ ናይ ነዳዲ ምንቅስቃስ ክንሪኦ ክንክእል ኣለና So this is the where is that thing man ኣብዚኣ ነይራ ሓንቲ ከሪአኩም እየ if I can find it okay زياታ እታ ናይ ነዳዲ ምንቅስቃስ በዚ ካብቲ ወደ እቲ ነዳዲ ናይ ስዑድያ ኣበይ ኣሎ ትሪእዎ ኣለኹም መጀመርያ ነዳዲ ናይ ስዑድያ ኣፊት ኢራን እዩ ዘሎ ስለዚ እቲ ዝዓበየ ሪፋይነሪ ናይ ነዳዲ ናይ ስዑድያ ንኢራን ኣብ መንጋጋ እዩ ዘሎ ሓደ በሉለይ እቲ ዝዓበየ ወደብ ድማ ንሑቲ ኣብ ጥቆም እዩ ዘሎ ስለዚ ኮኦርዲኔትድ መጥቃዕቲ ብኢራንን ብሑትን ክግበር ከም ዝኽእል ማንም ሰብ ዝግምግሞ ስዑድያ ድማ ስዑድያ እዚ ነዳዲ ጠጠው እንድሕር ኢሉላ ከም ቀጠር ኣይኮነትን ወይ ከም ኢማራት ኣይኮነትን ከም ባህሬን እውን ኣይኮነትን ከም ኩዌት እውን ኣይኮነትን እንታይ ማለት እዩ ቀጠር ክንደይ ህዝባ 300,000 ህዝባ ማለት እቲ ስደተኛ ካለ 3 ሚልዮን ዝበሃል ግደፎ 3 ሚልዮን ተቐማጦ ዜጋታት እዮም ዘለዋ ኢማራት 1 ሚልዮን እዩ ዘለዋ ኩዌት ከም ክንደይ ምዃኑ ስዑድያ 30 ሚልዮን 25 ሚልዮን ዝኸውን ነባሪ ስዑድያዊ መበቆል ዘለዎ ህዝቢ ኣለዋ what are you going to do with this I mean sovereign fund ለካ ገለለካ ግን 25 million you can't feed them my friend وقالوا لك ከተንቀሳቅሶ ትኽእል ህዝቢ ይኮነን ዘለካ ተንስዩ ክበልዓካ ዝኽእል ህዝቢ ናዕቢ ገይሩ ከኣልየካ ዝኽእል ህዝቢ ስለዚ ስዑድያ ቀልጢፋ ነዚ ሽግር እዚ እንተደይፈትያ ካብ ካልኦት ሃገራት ክልጅ ዝገደደ ፀገም ክጋጥማ ዝኽእል ሃገር ምዃና ብዙሓት ኪላታት ይዛረቡ ስዑድያ ንኢራን የቕረታ ሓቲታ ድያ ገለ ጌራ ድያ ጀነፍሪድ ጌራ ድያ it has to solve this problem ኣነ ዝፈሪ ዘለኹ ግን ብሓይሊ ክትፈትሖ ትኽእል ኢኻ ኢሎም ከይምንዎ ነቲ መሓመድ ቢን ሰልማን እሞ ምስ ሑቲ ኣብ ሓይሊ ከይኣቱ ምክንያቱ ነዳዲ ናቶም ከባድምዎ እዮም and this they can do certainly ናይ ኣሜሪካ ክቡራት ነፈርቲ ዘለዎ ቦታታት በይዛት ክሓርሙ ዝኽኣሉ ሲ ነዳዲ ቦትኦም ምህራም ከፀግሞም ይልካ ቅርብ ክብድ ዝበለ ይመስለኒ ስለዚ I think እዚ ጉዳይ እዚ ንብዙሓት ሰባት ዘፍሪ ደረጃ ይኮይኑ ዘሎ ንቁጠባ ዓለም ድማ ብርግፅ እዚ ናይ ሑቲ ስጉምቲ ምስ ተወሰደ ጥራይ ዋጋ ናይቲ ብሬንት ኦይል ዝበሃል ዘሎ ናብ ክንደይ ደይቡ እዮም ዝብሉ ዘለዉ if I can check this out okay where is this man Brent yeah here we go 83 already تحني it's not too bad 88 ገለ ኣብ ገለ ደረጃ በፅሑ ነይሩ እዮም ዝብሉ ነይሮም ግን still it's fine ከም ትዝድለ ክዲቦ ዝኽእል ኣይደይበን ኣለት ዋጋ ናይ ነዳዲ and again ብዙሓት ኪላታት ወላት ዋጋ ናይ ነዳዲ is a manipulation እዮም ዝብሉ ዘለዉ ከምዚ ዓይነት ሽግር ዓለም ወሪዳ ከላ ዋጋ ናይ ነዳዲ ዘለዎ ዋጋ ጥራይሲ ንባዕሉ ካልእ manipulation ኣብቲ ዕዳጋታት ይግበር ከም ዘሎ እምበር ክንዲዚ ልዕሊ እዚ ክኸይድ እንተገበ እዮም ዝብሉ ኩሉ እዚ ትሪእዎ ዘለኹም ሃገርኩም ኣበይ ከም ዘላ ሃገርና ኣበይ ከም ዘላ ትሪእዎ ኣለኹም ብታሕቲ ዝፈክር ዘሎ ዓሰብ ተደይመለስኩ በረንበጣዕ ድብል ዘሎ መራሒ ኣሎ ንባዕሉ ኣብ ዝረሰነት መቕሎ ኮፍ ኢሉ ዘሎ እዩ ብርግፅ ክሳዕ ክንዱ ጭንቀት ክፈጥር ዝኽእል ኣይኮነን ግን ነገ ንኤርትራ ኣብ ብዙሕ ነገር ኣትኪላ ንኸይትኸይድ ዕንቅፋት ክኸውን ዝኽእል መራሒ
سمينا نشتي كان دخون بتبحر سكروب دحن نيرنا تبلنا حجي دما حوتي نقول لصلاي زبله عدي من الله معناته حوتي نملكو طبع عالم تطوز بلو شانا غير سلازل اوكي بسودان انت قونه اديهم تفلطوا ما بسودان زواغو زلو سراوي سودان اسمن واغالو امارات يزبال ግን كلها تاكرنا في كذا الهجر بب جامعات يالا بجكيرت كمزه عينت ጉዳይ ያብዘለናሉ አብጅብት ተخيت ቀደማ ዘር ከበጻዳ ደማ او بيس غيرلو ስለዚህ ኤርትራ ቀሊል ዘይኮነ ወላት ዘለውና ጂኦግራፊካዊ ከመመጣ ጽቡቅ እንተኮነ ቀሊል ዘይኮነ ብድሆታ ዘለው ዓዲ ወይና ንብል ዘለና ሳዑዲያ ነዚህ ኩነታት ዚ how are they going to solve it? I don't know. 7 million barrels a day. That's nearly half the volume it previously shipped through the Strait of Hormuz. But if the Bab al-Mandab Strait is also blocked, exports would have to travel north through the Suez Canal. That's going to mean more costs for customers, especially in Asia, and they depend heavily on energy supplies from Saudi. Yosef Mari reports from Sana'a on what led to the Houthi. For Saudi Arabia, this naval blockade means they will no longer be able to use Bab al-Mandab to export oil to East Asia. This will have a tremendous impact on Saudi Arabia's year. Any attempt to export preventive medicine and to allow airports to operate again for sick people and other travelers. We want war. We offer it. The big question now is how كم تريوز لهم إذا قداي زي إنتاي كونيو نابي قصق خيديو سعود عربن حوتنسي ترداديوم دو حدا من قدي فترخونو I don't know حنتري تطرحي بك حل فيها دحريو أبتناتنا كملسينا because there's so much complexity أبزي كبابزي بخمي من قدو كنردو كم نخدما كنريا كم فتنينا. Can you just explain to us what the impact of a maritime blockade on Saudi Arabia will mean now, given, as we've been talking about, the increase in the hostilities in Iran and the Strait of Hormuz as well? Yeah, so at this stage, we should be reading this as a signal that Iran and the Houthis are trying to send, for slightly different reasons, to the international actors, particularly the US and Israel engaged in the war in Iran, but also to Saudi Arabia and to all international states who are concerned about international energy security. At this stage, the announcement is that they will attack Saudi-flagged vessels and Saudi vessels trying to transit through the Bab al-Mandab Strait. That's actually a step below the extreme escalatory measure, which would انتي تبلا لا مسيلكم زي قداي زي انتي كون خل بخمي كردو خل سعوديه ترى دي كونس عالم بخمي كتردو تخلنا زي قداي زي بلزلو يلو ما كتملس كلا مچم السعوديه كبيد ملختو كانتلو جن كابتي كفرها زخل جن حنت سقمتي زي قداي تبلا مغنياتو سعوديه عربسي حوتسي كالو نغرون كبر الكساب حجي لزلو ندادنا سعوديه بزي بابيل مندب كم زي حلف ترايوم اجراخ نغبرينا يلوم زلو زي مالتاي مالتيو كابون لا انتي داخ غبرني يخلو نيرم دريلكا ابت نداد دفر يلو بوتاون كارم يخلو نيرم سلازي كساب حج غيرو مزلو متنقطا انتي مالتي ابزتاي لكم سنه كلتا نغر كغبر خلو نبابيل من دم صاوت رايدي كونسي نتي ندادي بو زخيد نزي شوعه مليون برميل زخيد نتو ودب يانبو زبال زلو ودب ولي ام كغفو خلو سلازي بعابيو اتندادي نزي ودب تدهري مومو بسويس كانال غيرو كليلو خيد خليت ندادي of course ناي مغعزيا وسخا خبري نزي بوتا تاري ممغن اورموس تسرح تطوكبلي سلازي ايران وي ونحوتي توساخي صبللتنت كم زلوم يزنقر زلو امريكا خلامو سئل كادي خطيري امريكا نزبل ولا امريكا حنت خمزي تقبر وي كقبر خمزي بالله زكي لازم Straits of Hormuz under the grip of the Iranians. This is a complete game changer because if these two entities, the Houthis and the Iranians, start working in coordination to choke off global energy supplies. Again, it's yet another reason. It's just yet another factor. It's like if we couldn't beat the Houthis militarily last year, when this is all we had to worry about, right? And now we haven't been able to beat the Iranians. Like a world doesn't exist where we can beat both simultaneously. Joe, what can So come through with a long half-nighty counter-terrorism زبحال زنبرة جوكينتيو بينهم كلو تزارينا مس إسرائيل تزارينا كانوا طعون تزيكيلنا قد معمد حجن الساطو مس إيران تزاريهم تمسيهم نحوتي هكذا مزراب أين خلهم نيلو ذكاء النقرية لنيلو. So if you have more information than Joe Kent, then I'm happy to hear you. كابنا Joe Kent what's I حبريتا زلو سبنتلو نقرنا خنسم عكاينا نبلو زلنا. تاني مالتيو حوتي سيران coordinated كوينو زقبرو مدقاتي أمريكا كتتصورو أي تخلنيا كسوغرو دما أي تخلنيا. So أمريكا أنت كتقبر الله بزقو دايزي. Of course مبزحت سبزي قمتو ركبات كتقبر الله. اسمان بس كلهم كحق زوازق ولزبالتهم.
ኤርትራ ዑስማን ሳልሕ ምስ ፍሉይ ልኡኽ መንግስቲ ኣሜሪካ ኣብ ጉዳያት ኣፍሪቃን ማእኸላይ ምብራቕን መስዓድ ብሉስ ኣብ ካይሮ ተረኺቦም ዘትዮም ኣለዉ እቲ ላዕለዋይ ኣማኻሪ ፕሬዚደንት ኣሜሪካ ዝኾነ ብሉስ ብመንገዲ ኤክስ ኣብ ዝዘርግሖ ሓበሬታ ምስ ኣቶ ዑስማን ሳልሕ ኣብ ክልተኣዊ ዝምድነታት ክልቲአን ሃገራት ዘተኮረ ጽቡቕን ኣፍራይን ዝበሎ ዘተ ከም ዘካየደ ኣፍሊጡ ምስዓድ ብዛዕባ ዝተኻየደ ርክብ ኣብ ዘውፅኦ መግለፂ እቲ ዝርርብ ኣብ ንግዲ ዞባዊ ቁጠባውን ምዕባለታትን ፀጥታን ዘተኮረ ምንባሩ ኣነፂሩ ክልቲኦም ሰብ መዚ ኣብ ቅድሚ ሕጂ ኣብ ካይሮ ተረኺቦም ተመሳሳሊ ዝርርብ ኣካይዶም ምንባሮም እውን ኣይርስዕን ነዚ መሰረት ብምግባር ንዘሎ ምዕባለታትን ቀጻልነቱን ኣመልኪትና ንኣምባሳደር ዓብደላ ዓድም ተወኪስና ኣለና سعي بابوي الركبات دي كل العزم وزلوين تقدر لبر مالتنا أمريكا نحكي سمح دلهم حديث اللي كم زلون قلنا أنا ضروري مثلا أظن دلهم تعيو فدكسا فورن بوليسين هاي نقول هذا مسيرته ربحي هذا حدث وانات أمريكا نبرة مركزة ولا نحن فتو هيومن رايتس أساسا ما بيستدعي عبد الإسراء صوت تاعت تنبر نيرا ساب سامشين بابوي قلنا أنا فتوي عبدالله اللي عندبت يقول له تغير نيريا لنا تنخنا نتاعي بحرنا اللي زوباوي كونتات ناي خبابنا على ما هو كونتات نسو تجاميدو نمثل اللوتي الصغان تاعي أمريكا عزيز وبعدين عندي مور في كذا نورو بوليستات ناي من رايتو زبان نجر مور نجريفو ناتو انترست قدام دمهاب سعد ما كنتفكيو عسكر نايمين الاستيعاب كاي الحريسي لهم في الليل العالم ما حنتي يكون موزلو كلنا شو النية اللي هرمون شجرالو بقطع غير حلصلو غير علي شجرالو بقطع هرمون يصلو ترابين هاي حضر حتى الله سنغنى أبزي حجي عدين كرسيهم على شيء الذي حد يشعر أن استفدت من الذي ما نروح سرعة سياسية يوم على شيء. تي أب إيرترا تنبيرو زلبر جرا كل عالي زبل تصفتات سني حلو سلام أنت إكس أحد سيتفت أمتبل ويتم كأندي محلخاتات أنت يكون يقولوا. كل عالي زوم توسانوي توسيدو كوايو. بين ولا أنت زيت على قدرتي بالود نحن إيرترا أكثروا بخطبة اليوم قالوا توسع يكون. بينه العالم السوهرة إيرترا كنا بليون السعوديين نبره الملف إلى تزاروا راح نتعيو تي بوليساوي صوتي قبل عليه يعني سألنا مرة نسوت راح يسوق السندر سقط طبعا سأساتر نقدر كم حبيت نقدر سأتطور بلا سكتي بلا شيء نبرنا إمبورت إكسبورت إذا حسي لما تأتي إلا نحن تعبير بعد قطبة زيرو هذا سرعات يقولون ونستشهد يقولون مع بالنا خطبة يقولون إذا أنت أفتولي تساوي شيء خال أنا أفترض ما مغرفات بالله كان نتائج حرب وليل وزارة أبي أحمد نجد كم مصر غير وصلوا مش الخير صح مهنة أمريكا أبزر استدي مچم تی بي بي سي زبلو زلو تسمعوا لهم ابزي تفلالي ريتوتات كنباكون دلينا تفلالي كيلاتات تفلالي تعزبتي زلوهم كنريا خلنا ناو بناي بي بي سي ريبورت كتريوات انا حكم تايم زبلو زلو ولا امريكا كل نغرات قبل الارترا تقبرو زنبرت اكايدا قديفه مسيرترا كتسرح تدلن تلا ويون كتسرح انكيدا تبغيسان تلا غدانا ايرترا باي ذا واي اجين بفلوي تلاعيلو زبالو لي يلن كم حجي بزع وزي تزاربنا هنا اتي زنبره غدا كم زي حدث تغيريو سلازي تكالارس كم دليت كاختريو تخليها تقند صقم جن ኤርትራ ምስ ኣሜሪካ ዘለዋ እገዳ ንምልዓል ጥራይ ደይኮነሲ እገዳ ልዕልናልኩም ጥራይ ደይኮነስ እንቋ ዘለዎ ሽርክናት ንምፍጣር ዝግበር ዘሎ ቅድድምን ዲፕሎማስያዊ ውያ ኩሉ ድማ ብልፅግና ንኣሜሪካ ኣብጎና ሰሊፉ ኣንጻር ኤርትራ እንትኾነ እገዳ ክመልስ ተዘየለ ድማ ንኤርትራ ምቕርቃርን ሪጅም ቼንጅ ዝበሃል ኩነታት ንክምለሰሉን ኩሉ ዝከኣለዩ ዝገብር ዘሎ ምስ ኩሎም ቶም ላኣኽቱን ኣሸቆልቱን ብግምጣሉ ኤርትራ እዛ ስእሊ እዚኣ ትሪእዋ ዘለኹም ነብሳ ዝኻለት ኣገዳሲት سيليا انتينا نري ዘለና مسات بلوس مس ሶማሊያ ግብፂ ምስ ኤርትራ ኮይኑ ኣሎ ግብፂ ድማ ሓደ ካብቲ ትደልዮ ዝነበረት ናይ ግብፂ ስራሕ ብዓብይ ደረጃ ክትሪኦ ከለኻ ኢትዮጵያ አይዞሌትድ ክትከውን አይዞሌትድ ማለት ድማ ክልተ ነገራት እዩ ግብፂ ክትሪኦ ከለኻ እዚ ነገር እዚ ግብፂ ኣብ መንጎ ምን ኣብ መንጎ ኢትዮጵያን ቀጥታዊ ባእሲ ኣሎ እሱ ድማ ኒል እዩ ተርጀምሎ ናይ ኒል ጉዳይ ሕጂ እቲ ናይ ኒል ጉዳይ ፅቡቅ ጌርና ክንርዳእ ክንክእል ኣለና ናይ ኒል ጉዳይ ኣሜሪካ ኣብ ጎኒ ግብፂ ኮይና ነቲ ናይ ኒል ጉዳይ ክትፈትሕ ከላ ድሌታት ናይ ግብፂ ኣብ ግምት ዘእተወ ንግብፂ ከርብሕ ዝኽእል መፍትሒ ክትፈጥረላ እያ ትደሊ ዘላ ንነዊሕ ዓመታት ቃላት ዘላ ብዶናልድ ትራምፕ ጌራ ኣብይ ኣሕመድ ድማ ኣማኺሮሞ ብፍላይ በዓል ኢማራትን እስራኤልን ኣማኺሮሞ እንታይ ኢሎሞ
منالبات ناي نيل قداي ناي تجيرد قداي مفتاح تقبر ندحر خوين أمريكا أنصار كخت كون تغيلا أنتي قبري لما قداي ناي كعب حرب ما حوسلو أب نيل كتفتح كلغا أب كعب حرب ما نعها أدفانتجز كفتر الكا نتز فتر أدلات دما بواجانا يرترا مالتيو نتز فتر أدلات من كتكملي إمارات كتكملي مرابي كون أبي نزل نبرة في سومالي لاند إنفستز نبرة جنزب شيء تزبل عسب قبر زخلن بحجز اللي يكون سلازي انتنا نرزلنا أبز الجوان دخامنتنا أبز لزنب بد جبسي أكلت يونت بي أمريكا قلنا خد كوني هدل نيرة سلازي أبو دانا كأب حري أبي زتنس على كون أبو دانا جرد دما أبي دقف زي بلوك كون هذا نجر نيرو إمارات بهالكات عالم جبسي الرهبان سلازي إمارات أمانة تعطي قبل الأمريكا يقبر كم زي له وتيت زين ريزل لنا سلمتاي إمارات نبعلو شجر قتي موصلة زلوا نجبسي كم قدم كفرارها بزي كل درجة له جبسي دما نهي الله فتنا على النزول من السلة زلوا مس أمريكا بزلوهم عبركتو بزلوهم ركبن بزلوهم استواتون جبسي أمريكا نه جبسي بوزيشن كتمرس كي لالا ويون كتمرس ناب جبسي جس أكل سجع مريض على دواس أو نسي إمارات الجنوب على تغرق يرزق فلوي نقدر قبر له ما يكل إسرائيل ونكم سلازي جبسي إيرتراد ما نأمريكا بيني كأمنايز بالقريفهم تجرب بمن قد جبسي كل دليلاتهم قسم روكي فتينو مال سلازي جبسي كم بروكر كم لوبيست جيركا جبسي دما نا إيرترا ربحة نعطاتهم ربحة سلازغوني نا السودان ربحة ونعطاتهم ربحة سلازغوني أب السودان نابنت جبسي كلتا جيم كم زلوا يزنبير يا أستوعب لنا هنريهم كلامنا السودان مورادرتهم يعني جبسي سلازي السودان to some extent استداخمت هاجر كوني دليو لولاويت هاجر كوينا هاي لبدا كابيتوبيا ناباتهم سسقات هاجر كتكوني دليوم جنا at the same time السودان حيال كتكون كاي دليوم حيال تقينا مع سقات هتلوان تريل نساون كتعص وصلت غد السودان استداخمت كتكون دليوم ابي إيرترا كن كومبليتلي دي اوبوزيت إيرترا حيال هاجر كتكون يمزل سلمتاي إثيوبيا زبهلنا بإيرترا كم حجي وريري حيز سلازي نبرك كملاس يخلي زبل امنت اللون كالود اشكلت دما نابوك سد وصل زغلو إيرترا حيال هاجر كتكون اللوا من تاع نتلولاو نتنايك بحري إثيوبيا زبهلنا وقرب كيبل كتكل كلو من تاع زبل امنت اللو سلازي تفلالي بوليستات اللو برجس إيرترا بدنقاص يكون صغر بوازلو إيرترا مع اليوم في السودان اليوم في السودان كتصاوت زخالت أبقى بحر مال نساتهم كوكو عصر وزي كل درجة بقعد زلوايا سلازي إيرترا أزي عقداسي استراتيجيك يمزولون إيرترا استراتيجيك بارتنر أنا ويح وان كتعوت النات غلن ناتنا ربحان معكب كتحجز النات غل هجري من باري يمزول زلو أمريكا قد أنتي ربحانات تاخذ اليوم وين أمريكا سمعت زي بلو نقاديو نقادين دعوينكا سمعت كل وكابلو عينين نبرت شيء مسمنت نقد كامنت جزء كامنت فتو كقد سكابلو if you are real لقداي كابندو دي خات جزء كاب China التنبرت بقعتون واقون تراي كقد سكازلو so America is like that إثيوبيا يقول جبتي يقول جنفريد ربحاناتهم يزقدس أبي ربحاناتنا كالرقاقس كندي واقع خيخفل لنا نتي ربحانا خنا الرقاقس أبي زيادة واقع يخفل لنا سلازي نتي ربحاناتنا أبي جينا بإيرترا كجبر كله كم زفلوينا بإيرترا يلوم زغيرو زلوا كم سلكم كم من سيرترا من رخابو نصور زخونة نا أفريقيا بوليسز عفاهم يمسود ما أب هجرات زلوا أسرار حنا من قسنا عنا زملكات هيكونن يلو أب أنت هجر زلوا كنا تاسي نوع من زملكات تدلي ما غيروا تدلي ما يغيروا نحنا مستحجرتي أنه قبر شركنا نربحنا زملكات رأي سلازي مورال سبكتن من قستات مغيار ناتنا صراحة يكونن زين عنا زملكات قد يكونن هنا نربحانات رأينا صراحة لهم بإيرترا دما بزع عينت ملك عن طريق أيام سيرترا زرخبهم نربحلو كلت يوم بحرك صرحوا له زغلوا دما يرأي ماله سلازي أنت وحدة تقبر خفتني نزاو زلح صباب جزء سيرترا كون خفتني سيرترا تشاركون كسرحوا خفتني and I think إيرترا أدلني هجر سلازغونات أملاك كاسلت فتوى تمدرخ نكفرك كبلي دليو زقادة الشكر كاب كالك بوتاي مصوم الله حوت زبال إيران زبال بيلا غير يقود كتوم سلازلو نكفرك يبلون يرون كيف ولا غزل قبل نيران تتمليسو نبي إيرترا قصهم كمتصو نبي إيرترا زلهم شركنا نقبر من مليسو تكون تاتي دفع مالو نزخول زراعية مشكوات بلسقنا انتهي صحيفة مسلكم أبزرعيو behind Cairo's push for US Eritrea rapprochement انتهي له مسيلكم أمريكا استقاقية زلا نيرتراسي نيرتران قبص النجار سأي تردو من إحنا كنردو منا إحنا بلسقناسي أمريكا كنرداينا أيوة مسكز يوم
بتكتات كمزيوم بتكب كويرانا عد خاطر محضر زي كالكا اندامات كخيت خاطر محضر analysis of how Egypt is lobbying the US to bring Eritrea in from the cold. قبت كمي جراسي ني زمدنا نيرتران أمريكان نمقررابن صبغ زمدنا نمفتارن كسع كندي تسرع كمزلا نيرترا ما كابتو تنصل أوصيا ني إثيوبيا كتنصل تفتن كمزلا نفسهم بعضهم زنصلكم أنا غلط. Egypt's historical logic. قبتي نأمريكان كويم زردو زلو وش تاوصا كمان فتح زي قال. Egypt's historical logic. The Nile priority. قبتي قداينا يني اللي قدامنا ناتهم. سلازي كل زقبرو إثيوبيا كاركيروم أب قداينا جرت زل عليه ربح عايزهم نموتايو. كرم على ما خام فلاتون صبغي. على ما خان تتفلت نير كان يرتراي مخسر كان. بتكس لزخونكا نيرترا دعم السلة ورقايت هاجر كثيركا أبز قداي زوريتكا. Your problem our benefit. Distraction tactics. Historically, Egypt supported Eritrea and other rebellions to keep Addis Ababa preoccupied with internal state building. تقول له في تاريخ كنا نقولكم جبت كل جزء بقدم بإرترا كمون بخالود إثيوبيا إنجرا كل جزء أب نتها إثيوبيا أم فرراس مسوافرت يقول له بتكتات سلزغونكم منبر جبت تاريخات على تدخل نيرة عقمد ما انتظلوكم ناس 3 عامات حصوتنا حق انتظغون نجبسي كم زان الساعة وشتنا تقبرنا لطلوع أبعدهم كيتكم حوو ما تقوم لهم نسون تليك علىكم كي حزبكم حقيفكم حيال هجر من مسرتكم سلا إزي آتوكم قبركم but unfortunately نعقد قبرو تقولوا بك عزل لكم راحتكم كل لكن إيه بلتقنا بغل مفرايسي كاب جبسن اللي على خلينا فر لنا بأفريقيا وصراحة وخلينا يبل نيرو الساوس لزغانا قد أمريكا فولي رتئت زد لي حقر يازيا إلو سرناي يمسألو مالو رتئت نكبو نت سرناي ندمت زولو بحبو هيبو دما أكن دابتا USA زبل زنبرا نعوك عيرو PPA كقبرو ليو من البات نقليو قد محجون نترديت وسيدوك شيء ترقيب تبايلي we'll see تاكم زنقات نغطى لام تلوك تقول إثيوبيا successfully turning إثيوبيا سي ناب أبدأ بحر زي بالله زغير واد ما جبت يوم زبل زلو نتي أبي أحمد قبل كنا كزارة زغني بصحف جيرونا عالمكم من بإنجليش يوم زفتون زلو the race is stand off so انتهى يوم زبل زلو أجي سكين ريتا إثيوبيا نبقى بحر كتملس لا تدل زلا أبقى بحر زلو أنا قرر المفلاس جبتي أنصارنا خوينا نتناي بحري كنتات ناتنا تطون ببالو تقوهيلا the tripartite wall زلما سلساوي مندق أنصارنا جيرومالو Egypt formed an alliance with Eritrea and Somalia specifically to block Ethiopia to access deal with Somaliland. جبتي بإرتران بسوماليا جيران نا إثيوبيا رأيوا تزربا. ناف سوماليلاند بخن كذا حسبنا بسوماليا مس إرتران حبراوي كدان بمقبار كالكيلات النايبلو. السودان توسيقات الله تكدان. سلزي تقبروا يبلكم. هو حتونا تيولو. فانون كاتوي شنون كاتوي. And then you will be very much screwed. The US Eritrea reset. American Eritrean زمدنا دما مردن عطاتو مالتي. Cairo as a matchmaker. Cairo دما كما كلاي شمقالن مستفاقرن كويني يقولوا Egypt is the primary force pushing the Trump administration to normalize its ties with Eritrea. جبتي تنكو تقندي فلو يحيل بتحت المقارجة خوينو دونالد ترامب محضراناتون مس إيرتراك الرأس في التنزل له نسيب له we couldn't care less. جبت دي دفيعته محمد بن سلمان ناي سعودية دي دفيوهم بعلاتهم دي بتدفيهم كنتاتهم ناي إيران دي دفيوهم حوت ديو مليسو أصنيفهم إيرترا زمدنا خو قبريهم and there is nothing you can do about it. You can whine كتبكي كتعزن تغلقها there's nothing you can do about it. This is فسويت تطعمت كفال تمالتي بلتقنا والحين تقبراي كلني كم مرة تراي زغل ساكشن ريليف قداك اللي عالكم زغل بلو secret meetings between Trump's advisor Mossad Blos and President Sasaforki explored lifting sanctions تقدا كل عالكم زغل يزرارب له تلعي لك بلو يدلني معناته إيرترا ستيل أندر شجر كم زلا كانوا جروسلوس دليل قبل ما rate security Washington is interested because it needs a stable coastline to counter regional instability, making Eritrea's geography more important than its political record. ስለዚህ ጉዳይ ናይ ቀይ ባሕሪ ኒ ዋሽንግተን ኣመና ኣገዳሲ ስለ ዝኾነ ኣብ ቀይ ባሕሪ ርቃት ዘለዎን ሰላም ዘለዎን ሽግር ዘይብሉ ቦታ ይመርፁ ኣለዉ ስለዚ ኤርትራ ናይ ኤርትራ ጂኦግራፊ ድማ ዝያዳ ኣገዳስነት ኣለዎ ኣብ ክንዲ ፖለቲካዊ መትከል ናቶም እንታይ መትከል ኣለኩም ንስኹም ከ ብዝኾነ ኣሚኖም ማለት እዩ ሰዲዖም እዮም ዴንጀር ሕጂ እቲ ሓደጋ ዘለዎ ዘሎ ሚሲንግ the drivers
እጂ በቃ ዋሽንግተን ኣማኸርቲ ተቀይሮም ኣሎ ጉዳይ ነፍሶም ክገብሩ ዘይከኣሉ ታይም ዝብሉ ዘለዉ መወዳእታ ማለት እዩ ተዓሰብ ሚስ Washington thinks it is preventing a war over the port of Assab by engaging Eritrea. Washington's America si نزني عصب قداي إثيوبيا أنا عصب إلى خد جبرت دل الله كوينا ستة توزع بالوزن لو خيني تسمعهم زي اللي بيقولوا أين الدفرتيزي أكون مهان كدفر مهنياته you've never faced real consequence أنا بحكي عندنا ناتكم سي نعوز متن جبر مالسي أي تقبلكم من اللهم. The analysis argues that a more catastrophic conflict is being prepared by Egypt and Eritrea against Ethiopia. جايب له ግብፂ ናይ ቀይ ባሕሪ ኣሜሪካ ናይ ቀይ ባሕሪ ከምኡ ድማ ንዓሰብ ክግበር ዝኽእል ኩናት ጠጠው ከተብል ኢላ ትፅዕር ዘላ እያ ዝመስላ ዘሎ ግን ከይተረድኦም ዘጋጥም ዘሎ ሓደ ከቢድ ዝኾነ ኩናት ሓደገኛ ኩናት ይለዓል ኣሎ ብግብፅን ኤርትራን ናብ ኢትዮጵያ ገፁ ይብል ኣሎ ኖ ካብ ግብፅን ኤርትራን ናብ ኢትዮጵያ ዝመፅእ ኩናት የለን there is no war but you have internal war ከቢድ ዝኾነ ውሽጣዊ ኩናት ኣለኩም ኣብ ከቢድ ሽግር ኣውዲቑኩም ዘሎ proxy warfare Cairo and Asmara are allegedly building a network of proxy insurgents within Ethiopia and via Sudan to challenge Ethiopian sovereignty. ስለዚህ ሓደ ናይ ኢድ ኣዙር ኩናት ግብፅን ካይሮ and Asmara ክልቲኦም ተዛሪቦም ኣብ ውሽጢ ኢትዮጵያ ብዙሓት ዕጡቃት ከምኡ ናብ ሱዳን ገይሮም ንሉላውነት ኢትዮጵያ ንምድፋር that's ነዚያ ምስ ሰማዓኩም ሲ ገሊኹም ሲ ከተጣቅዑን ይግባእኩም ሉላውነት ናይ ኤርትራ ደፈርኩ ባፅዕ ወሰድኩ ዓሰብ ወሰድኩ ዝብል ዝነበረ ሎሚ ሉላውነት ናይ ኢትዮጵያ ክድፈር ተበጊሶም ኣለዉ ካብ ስልጣነይ ከኣሊዩኒ ተበጊሶም ኣለዉ ዝብል ዘላ ኣብዪ ኣሕመድ good luck with that ዝተርፈካ ድማ ይመስለንን ሕጂ ሉላውነት ናተይ ክድፈር ተበጊሱ ኣሎ ክብል ከሎ ከጋንን ኢሉ ዝብል ዘሎ ከም ዘይኮነ ግን ከመረጋግፀልኩም ኢና ምክንያቱ እቲ ኩነታት ፋኖ ዲቕ ዝበለ ኩናት ኣንፃሩ ኣበጊሱ ኣሎ and let me show you ኣብዚ ስምዕዎ ሞት አካባቢ አብይ አህመድ ከፍተኛ ሜካናይዝድ ኃይል ጥቃት መክፈቱን ተከትሎ የተለያዩ መረጃዎች እየወጡ ነው ወደ ስፍራ እዚ ትሪዎ ዘለዎም ከቢድ ኩናት ዝካየድ ዘሎ ምስ ፋኖ ዝግበር ዘሎ እዩ ላይ ከ7 ኮሎኔሎች በላይ በመያዝ ወደ ደጋዳሞት በርካታ ኃይል አሰልፎ ተንቀሳቅሷል። በዚህም በርካታ የአብይ አህመድ ሰራዊትን መደምሰስ የተቻለበት ሁኔታ ነው ያለው። እንግዲህ ደምስሰናቸዋል። ጠላት እኛን እንደሽምተዋል። እዚ ንሪኦ ዘለና ከቢድ ኩናት ዝካየድ ዘሎ ኣብ ክልል ኣምሓራ እዩ ብልፅግና كل زكالو كجبر بهليكوبتراتن بجيتاتن زجبرو زلو كيناتنا نسمع زلنا كسب حجر ما كم تزدل تعويته البروباغندا جبرالو جنب بزح عوض كم زي ترايم زنقول زلو فيك نيوز فانو dismisses general مامر تسماس claim of glorious victory the challenge بلتقنا تعويته اللي زوج زلو جن زخون يكون عوض أي رقبني بلو فانو كبيت زخون كيناتي كهاد كم زلو دماينا نرزلنا زي أكم زخون اللي زلو درجات ما تايب له ሓንቲ ነገር ክርዳዓኩም ዘለዎ ትግራይ ኣብ ዝለዓለ ደረጃ ኣብ ተጠንቀቕ መፅኦም ከም ዘለዎ ተጋሩ ንጉዳይ ናይ ብልፅግና ኣብቲ ዝለዓለ ደረጃ ጎስጓስ ናይ ምድላዋት ከም ዘለዎ ስለዚ ብልፅግና ዝመፁ ዘሎ ሽግር ካብ ዜሮ ዝተበገሰ ኣይኮነን they already ብኩሉ መንገዲ እቲ ኩነታት ተረዲዎም ኣሎ ኣብዚ ስምዑ ናይ ሲቪል ምክልኻል ዝበሃል ሲቪል ዲፌንስ بعد حزبنا نوع على خميجين ركالة خلال ومالتي كم تيزقلت سكوا تهندي زلوا صلاي قبل علينا كلهم عينة قفعتات نخلصن بعدنا نوع علينا إن خميجين خلال زلنا عزك أبز مدينة قارك فتر زي كلنا قارن تاي بقى درون أنت الياس نمتاي تسأل درون زي تمصو نمتاي بتسأل درون زي تكالة خلولنا نفرت أنت اللي نمتاي تسأل نفرت زي تعتقو ومزلنا قارن المتسي أشم بزعم ما خاي قبري ندرون بسعر درون نفرتي بسعر نفرتي بس عقمنا مكتئبنا يقرب جن نخلو دخل نشوفنا نخيل تيبنا خينا جن أي شفنا ممكن بناتنا عقمي تنعرين زمع ولا عدتها تكون توصيبنا خينا تخلى خيلانك كلا خلو إيكالا تكرر أبنات نوسد ناي إيران إسرائيل زنورة وق إيران مس أمريكا زجورة توق إيران كابنا إسرائيل يكون كابنا أمريكا وق ملو خدحنا كألتن تخلقي لا يمكن أي حنتن بدأتاتي بس حنيم إسرائيل وعلم فلوتاتيو سمايوم زي بس سمايل لنا يمزق مشاهد سيمسا كالي سيمسا كلا خزغل سرعة لنا يمزق كفيا إسرائيل هزقهم نخكالا خلو مالتي سماياتنا إسرائيل كم زي بس غيرنا ينا بزقان يكون تتوقع يوم زبلو نيرو تقبل جن تايرنا إسرائيل هيك أريته بسيعو
ብዙሕ ጉድኣት በፂሕዎ ብዙሓት ሃገራት ናይ ዓረብ እኒ ኳታር ዱባይ አረብ ኤምሬት ማለት ዩክራይንን ሩስያን ንወሰድ ክንደይ ዓመት ዝወሰደ መቸም ብናይ ትግራይ መርሕነት ሰፊሕ ዝኾነ ምስ ህዝቦም ምምይጥ ነቲ ዝመፅኩም ዘሎ ኩነታት ንምምካድ ድማ ሃየ ኩልኻ ኢትካ ሓውስ እዮም ዝብሉ ዘለው ሓደ ነገር ግን ንጹር እዩ ተጋሩ ምስ ኣቢ ብሰላም ክነብሩ ከም ዘይክእሉ ተረዲቦም ኣሎ this is very clear ትግራይ እዛ ሕጂ ዘላ ወርቃዊት ዕድል ክትብላ ትኽእል ኢኻ ኢትዮጵያ ኣብ ዝተሓተ ኣብ ቀንዲ ተዳኺማትሉ ዘላ ደረጃ ኩነታቶም ቀንዲ ኣተኩሮናቱ ድማ ቦሚ ዘሎ ምክንያቱ ትግራይ ካብ ካልእ ክልላት ናይ ኣምሓራ ናይ ኢትዮጵያ ዝበለፀ ኦርጋናይዜሽን ዘለዎ ጀነራላት ዘለዎ ምምሕዳር ዘለዎ ባይቶ ዘለዎ ከምኡ ድማ ከም መንግስቲ ክሰርሕ ዝኽኣለ ናይ መንግስቲ ተመክሮ ዘለዎ ህዝቢ ስለ ዝኾነ እቲ ካልእ ካብ ንኣብነት ወታደራዊ ዓቕሚ ብዘይቃል ዓለም ኣብ ዝለዓለ ደረጃ በፂሑ ኣሎ ብፀገም ግን ፖለቲካ ኦርጋናይዜሽን ስለዘይገበረ ክሳብ ሕጂ ብዙሕ ብድሆታት ክገጥመ ይኽእል እዩ ትግራይ ኩሉ ነገር ኣለዎ ዕድል ተተረኺቡ ህወሓት ኣዲስ ኣበባን 4 ኪሎ ክኣቱ ከም ዝኽእልን ግምት ኣሎ ብዝዋን እዚ እታ ዘረባ ቀደም ከም ሓሪጭ ተበቲኑ ዶ ከም ኩስታይ ከም ዝኾይኑ ዶ ድበሃል ዝነበረ ተሪፉ ህወሓት ሲሪየስሊ ናብ 4 ኪሎ ክምለስ ከም ዝኽእል እታ ቲዮሪ ደጊማ ከምዛ ካሴት ገምጢልካ ትሰምዓ ናከምኡ ኮይና ኣላ እቲ ኩነታት ድማ ሕጂ ፊት ንፊት እዩ ወላ እኳ እቲ ዘለዎም ኩነታት ከቢድ ተኾነ እቲ ዝበለፀ ዕድል ግን ሕጂ ኣለዎም ምክንያቱ ካብ ቀደም ዝበለፀ ስትራቴጂ ሒዞም ስለ ዘለዎ ፅምዶ ገይሮም ኣለዉ ምስ ካልኦት ድማ ምስ ካልኦት ብጀካ ብልፅግና ምስ ካልእ ኩሉ ኣብ ምትፍናን የለዉ this is very smart ኣብ ተቐዳማይ ኩናት ዝዓበየ ጌጋ ዝገበሩ ኣነ ፖለቲካዊ ትንትን ኣይነበርኩም ግን ሓንቲ ዝበልክዋ 360 ዲግሪ ተኸቢብካ ከለኻ ኩናት ክካየድ ንመጀመርያ ኢና ንርኢ ዘለና ኢለ መጀመርያ መተንፈሲ ከተውፅእ ትክእል ኣለካ ብኩሉ መንገዲ ምስ ኩሉ ተባይስካ ምስ ኩሉ ይትዋጋእን ኢኻ you need to figure out እንተወሓደ ብኩሉ ተኸቢብካ ከም ዘለካ እንተፈሊጥካ ኩናት ገብረ የብልካ ብፍፁም ኩናት ገብረ የብልካ ስለዚ እቲ ሕጂ በፂሖሞ ዘለዎ ተመክሮ እቲ ዝበለፀ እዩ ወላ እኳ ናይ ኣብቲ ሽዑ ደሓን ዝኾኑ ወታደራዊ ኣፅዋር ሒዞም ነይሮም ክኾኑ ኩሉ እዮም ሕጂ ግን ዝበለፀ ኣላየንስስ ሒዞም ኣለዉ እዚ ጉዳይ እዚ ድማ እዚ ብዚ ንሪአኩም ዝነበርና ሓደ ካብቲ ንዓታቶም ድርዒ ዝኸውን ዘሎ እዩ ቢካዝ ኢፍ ነገር ረይዋ ኣሜሪካ ምስ ኤርትራ ምስ ግብፂ ክፀምድ እንድሕር ኺላ ወይ ፅቡቕ ዝምድና ትገብር ተላ ዶናልድ ትራምፕ ኣብ ኣፍሪካ እቲ ዝለዓለ ወኪል ናቱ እዚ ሰብ እዚ መሳድ ብሎስ እዩ እንድሕር ንሱ እዚኣቶም ኣሎ ኮይኑ እንታይ ዝርድኦም ዘሎ ኣብ ኢትዮጵያ ዘሎ ኣምባሳደር የፈራርሆም ኣሎ one thing is clear እንድሕሪ ቀፂሎም ግብፂ ምስኦም ከም ዘላ ይፈልጡ እዮም ኤርትራ ምስኦም ከም ዘላ ይፈልጡ እዮም ሱዳን ምስኦም ከም ዘላ ስለዚ ንሳቶም ዝገብሮ ወላ እኳ ንሕጂ ኣርቲፊሻል ዝቃወሞም ተመሰሉ እንተቐፂሎም ዝበለፀ ዕድል ክረኽቡ ይኽእሉ እዮም the problem is ዘይነፀረ ዘሎ 4 ኪሎ ኸይዱ ህወሓት ስልጣን ክቆፃፀር ሻዕብያ ድሌት ወይ እውን ኣብ 4 ኪሎ ኮፍ ኢሉ ንሱ ንኢትዮጵያ ከም ማሕደራ ናይ ሻዕብያ ከምኡ መደብ ወይ ድሌት ኣይመስለንን ወላት ናይ ትግራይ እውን ኣብ ከምኡ ደረጃ በፂሑ ዘሎ ወይ ኣብ ከምኡ ርዒሙ ዘሎ ይመስለኒ ግን ንሱ ንግዜ ንገድፎ ሰለስተ ዘረባታት ከስማዓኩም እየ ብዛዕባ ፅምዶ ዝበሃል ዘሎ ብክልት እዩ እቲ ሓደ ብልፅግና ብዛዕባ ፅምዶ ዝብሎ ዘሎ ንስምዑ በኢትዮጵያ ሰማይ ስር ታይቶና ተሰምቶ የማይታወቅ የታሪክ ጠባሳ ሆኖ የሚቀመጥ አሳፋሪ የጥፋት ኃይሎች ጥምረት ተፈጥሯል። ትናንት ሀገር ለማፍረስ ሲማማሩ የነበሩት የህወሓት ቡድን ርዝራዦች አልሳካ ቢላቸው ዛሬ ጽንፈኛ የፋኖ ኃይሎችን የሻዕቢያና የኢትዮጵያን ታሪካዊ ጠላቶችን በመያዝ የሀገርን ሉዓላዊነት ለመጣስና አሳልፎ ለመስጠት አብረው በጋራ መስራት መጀመራቸውም ተጋልጧል። ይህ ቆሞ ቀር የሆነው የህወሓት ቡድን ለሰላም ብልጽግና አባይታ ክረኽበን ዘይከኣለ ፖለቲካን ብፕሮፓጋንዳን ክበፅሑ ኢሉ ማራ ይትፀሩ ዘሎ እዛ ስእሊ እዚኣ ድማ ኣብ መዓልታዊ ሕታምናቶም ኣብ መዓልቲ ኣነ ዝርዮ ሓንቲ ጥራይ እምበር 167 ቪድዮ ይገብሩ ኣለዉ ብኩሉ መንገዲ ፅምዶ ሰይጣናዊ ኣሰላልፋ ምዃኑ ክነግሩ እዮም ዝፍትኑ ዘለዉ unfortunately I don't think this is going to work for them ሓደ ካብ ትግራይ ካብ ሱዳን ዝመፅእ ዘሎ ቪድዮታት ስምዑ ኣብዚ ከበርሚ 70 ልዕሊ 100 ድሩዓት መኻይነ ሰራዊት ኢትዮጵያ ከም ዝማረኸን ልዕሊ 6000 ኣባላት ሰራዊት ከም ዝተደምሰሱን ተገሊጾም ኣብ ግንባር ቤንሻንጉል ጉሙዝ ድማ ሰራዊት ኤርትራን ሱዳንን ብሓባር ብምዃን ኩናት የካይዱ ከም ዘሎ ተሓቢሩ ኣብቲ ከባቢ ብዝተኻየደ ከቢድ ውግእ ከተማ ኩርመክ ኣብ ትሕቲ ጥሙር ሓይልታት ከም ዝወደቐትን ብርክት ዝበሉ ኣባላት ሰራዊት ኢትዮጵያ ከም ዝሃለቑ ተገሊጹ ኣሎ ኣብቲ ውግእ ሰራዊት ኤርትራን ሰራዊት ሱዳንን ኣብ ሓደ እዝ ኮይኖም ብምውጋእ ንከተማ ኩርመክ ከም ዝተቆፃፀርዋን ኣብ ልዕሊ ሰራዊት ፌደራል መንግስቲ ከቢድ ክሳራ ከም ዘብፅሐን እቶም ሓበሬታታት የመላኸቱ
بمسارات كافتي جنبار زوز زبزبات سرويت فيدرال منغستي نحيلتات زوز دقف RSF بوتادروا أقلقلوت حاجز عبز قبروج نحيلتات زوز دقف RSF بوتادروا أقلقلوت حاجز عبز قبرلوج لعلي شدش حبلات سرويت مدمساسو من لعلي حادم يتدرعات مخاين أرم 7 كيلو كمز حدم أن تشكلي زلهم ሕጂ ጉዳይ ናይ ሱዳን ብክርሙክ ዝግበር ዘሎ ኩናት ድማ ብቐንዱ እዛ ክርሙክ ከምኡውን ደማዚን ዝብል ዘሎ ጌታቸው ረዳን ኩላቶም ቶም ናይ ብልፅግና ዳኸርትን ውይ ዝብሉላ ዘለዉ እያ ሕጂ ናብ ክልል ኣምሓራ እውን ኣበርቲዖም ዝዋግኡ ዘለዉ እዚ ኩነታት እዚ ናበይ ክኸይድ ከም ዝኽእል ተረዲዎም ስለ ዘሎ እዩ ማሕበረሰብ ዓለም ድማ ንኣብይ ኣሕመድ ገሊኣ ትፅልየሉ ገሊኣ ተጣቅዓሉ ገሊኣ ኣጆኻ ትብለላ ተዋፅኦ ዳይ ተዋፅኦን ግዜ ክንገጥፋ ኢና እዚ ጉዳይ እዚ ግን ናብ ንብልፅግና ከተኣማምን ኣብ ዘይክእል ደረጃ ይኸይድ ከም ዘሎ ብዛዕባ ፅምዶ ክንዛረብ ኢና ሕጂ ፅምዶ ኣብ ብልፅግና ከናሽዎ ኣብ ዝፍትነሉ ዘሎ ተጋሩ ብኸመይ ይርእይዎ ኣለዉ መጀመርያ ደብረፅዮን ብዛዕባኡ ዝበሎ ክንርኢ ኢና where was that ቀሪአኩም እያ በበይ ነይራ መስለኩም መንጀሪኖ ብዛዕባኡ ዝበለቶ መንስማዕ ታሲሩ ዝተላዕለ ነገር ያው ደገፊት ዝቀረበ ሁሉ ሓቢርና ክንቃለሰለና መዋልና መማረጽ የብሉን እቲ ኩነታት ገልቢጥና ኢና ዘለና ኩሉን ጻርና ዝነበረስ ሕዚ ኩሉ ምሳና ኮይኑስ አንጻርና ሓባር ጸላኢና ንቃለሰሉ ናይ ሓይለ ሰላልፋ ለውጢና ገርና ከምዚ ዝመሰለ ነገር ዓብይ ዓውቲና ዓል በይንና ይኮናን ሕዚ ብልጽግና ክንገጥመሉ ኣብ ዝሓለፈ ግዜ ታሪኽና እኮ ናይ 17 ዓመት ግዜ እንተወሲድና የውን ካብ ትግራይ ዝጀመርና ክሳዕ ሽዋ ክሳዕ ኣዲስ ኣበባ نتسأل أنا يمكن حلفنا بزعبة حوحات يتشكيمون حوحات تجارل أي نورن كانوا أتم حاجز مالته يكون أنكر كدنا حوحات عم زنورو أيكون من زي تاريخي زعبة شخص من حزب تجري يتشكيمون زعبة مسوات زغفلون حزب تجري أبزنا يد حروينا يمكن تأوان ترينا فينا نقول فمسوا تسلفهم ذنك صوصنا ورسلنا حطوات زلعلو فلاي ما دحر سمع بريتوريا لو كنا تماتي عم حرام ثلاثينا مالتي مصفانا زودان أو كيف أورميا نريد أن حزين حزونا أو أورمون قبل من ساعة أبي مش عم بقول أغفل عليك أبدا قلت شو قصير دحرنا تدري دوم مالون أبقى يطولع حزونني ثلاثة حيل زي سلام زي مسا يكون النتبعي راح يكون ولا انتم قالوا ሕጂ ከም ትሪእዎ ዘለኹም እቲ ፅምዶ ዳርጋ በቶም ዝለዓሉ ደረጃ መራሕቲ ናይ ትግራይ ብፕሬዚደንት ናይቲ ክልል ይኹን እቲ ኤግዜኪቲቭ ደረጃ መርሕነት ናይቲ ግዜያዊ ምምሕዳር ከምኡውን ናይቲ ህወሓት ዝበሃል ኩላቶም ፅምዶ ኣገዳሲ ምዃኖም ምስ ኩሎም ፀሚዶም ከም ዘለውን እቲ ብልፅግና ድማ ኣንጻር ኩሎም ምዃኑን ስለዚ እዛ ሕጂ ዘላ ዕድል ኣብዚያ ደረጃ ትበፂሓታ ዘላ ብርግፅ ድማ ብልፅግና ናብ ኩናትን ናብ ካልእን ኣንጻሮም ኣብ ዝመፀሉ ዘሎ ይኸበና ኣሎ ይመፀና ኣሎ ኣብ ዝብልሉ ዘለዉ ደረጃ ምስ ኣምሓራ ድማ ኣብ ከቢድ ረፅማ ኣብ ዘለወሉ ግዜ እቲ ጉዳይ ናበይ ገፁ ክኸይድ ከም ዝኽእል ኣይንክ እዘን ዝመፃ ዘሎ ኣዋርሕ ኣቐዲምና ክንትንበየሉን ዝግባአና ጉዳይ ኣይኮነን ቀስ ኢልና ክንዕዘቦ ኢና ነቲ ዝረኣናዮ ድማ ክንሕብረኩም ክንፍትን ናባት ዳፍነትሊ እዚ ጉዳይ እዚ ብቐሊሉ ክውዳእ ዝኽእል ከም ዘይኮነ ብሩህ እናኾነ ይመፅእ ኣሎ ብልፅግና ድማ ፅቡቅ ጌር በርሂሎም ኣሎ እዚ ጉዳይ እዚ ቀሊል ከም ዘይኮነ ናም ትፅምዶ ዝበሃል በኣታቶም ከመይ ኣሎ ኣወል ከንታይ በለ دفع هذا التوجه الحزب الى تشكيل تحالف من سياسيين وامنيين جديد يحمل اسم صمدو ويضم اطراف نقيبه اخرى. The biggest bombshell. He alleged that the TPLF has formed a secret coalition named Simido with external actors. أبزوان زعلم بعرفش أن أفريقيا لما في الله يذكرنا مجدي يزركب زلوا قدا يوكرين غزة ليبانوس فنزويلا وإيران ترى الكاز حلة فايكولن ما كلا يمنعنا من أفريقيا الفتات سمين اندوبو من كوريا نايمن حيلو ضد تشاينا أمريكا جابان هندي باكستان توداي أزيو استحلالخن أزيو سفيحين أبزوان سلا تكنولوجيا علم
ናብ ኩሸት ተغይራ ኣብ ሓደ ቁርናዕ ናይ ዓለም ዘሎ ምዕባለ ናብ ካልእ ጫፍ ክበጽሕ ግዜ ይወስደሉ ማዕረ ዝኻ ካባና ሸሓት ኪሎ ሜትራት ርሒቑ ኣብ ዝርከብ ቦታ ዘጋጥም ግጭትን ምስሓብን ንዓና እውን ርእዮ ክጸልወና ግዜ ይወስደሉ ዘሎ ብስስዐ ዝዓወሩ ጉጅለታት ድማ ነቲ ዘሎ ኩነታት ከጓሃሩውን ህዝብታት ዓለም ካብ ግጭትን ዕንወትን ከም ዘይወፅእ ክገብሩውን ንሪኦም ኣለና እቲ ፍታሕ ደኣ እንታይ እዩ መን ኢኸ ነቲ ፍታሕ ከምፅኦ ብኸመይ መገዲ ማኣስ ዝብሉ ሕቶታት ኣብ ነፍሲ ወከፍ ደላይ ሰላም ዘሎ እዩ መራሕቲ ዓበይቲ ሃገራት ዝበሃሉ ሰባት ነዚ ዓለም ናበይ ይመርሕዋ ከም ዘለዉ ንሪኦ ኣለና ብከምዚ ዝኸድዎ ዘለዉ ከዓ ተስፋ ሰላም እናጸልመተ እምበር እናበረኸ ክኸይድ ከም ዘይኮነ ርዱእ እዩ ብሓፈሻ ዘራርባ ሰላም ዘይደሊ ህዝቢ የለን ሰላም ዘይደልዩ መራሕቲ ግን መሊኦም እዮም ስለዚ እቲ ፍታሕ ካብ ህዝብታት ዓለም እዩ ክመጽእ ዘሎ ኩሉ ህዝቢ ኣይፋሉ ኩናትን ወለ ኩናትን ክብል ክኽእል ኣሎ እዚ ቀሊል ኣይኮነን ግን ከዓ ከይተሓለልካ ዝስራሓሉ ዘይከኣል ኣይኮነን ናይ ሙሉእ ዓለም ኩነታት ስለ ዝጸልወና ኢና ብዛዕባ መላእ ዓለም ንዛረብ ዘለና እንተኾነ ናብኡ ንምብጻሕ ነቲ ጽልዋ ናይ መላእ ዓለም ከይረሳዕኻ ኣብ ከባቢኻ ብዘሎን ብእትኽእሎን ኢኻ ክትጅምር ዘለካ ስለዚ ብቐርኒ ኣፍሪቃ ጀሚርና ንሰፊሕ ጎደበና ዘጠቓለለ ምትእኻብ ህዝብታት ንኽህሉ ክንፅዕር ናይዞም ደለይቲ ሰላም ዝኾንና ህዝብታት ዝእዋን እዚ ሓላፍነት እዩ እቲ ፍታሕ ሕጂ እውን ጽንዶ ህዝብታት ቀርኒ ኣፍሪቃ ብሓባራዊ ታሪኾምን ተመሳሰለ ባህልታቶምን ኣዝዮም ዝተቐራረቡ ክነሶም ብኹናት ጥሜትን ዘይምትእማንን ዝተገማምዑ እዮም ንዓሰርተታት ዓመታት ህዝቢ ዞባ ምፍንቓል ስደት ጥሜትን ግርጭትን መናብርቱ ገይሩ ወሲድዎ እዚ መገዲ ጽምዶ እዩ መኸተምታ ክግበረሉ ዝኽእልን መኸተምታ ክግበረሉ ዘለዎን ርግጥ እዩ ኣይኮነ ዶ ኣብ መላእ ቀርኒ ኣፍሪቃ ንዘሎ ህዝብታት ኣብ ሓደ ንምዕሳል ዝግበር ጻዕሪ እቲ ኣብ መንጎ ህዝብታት ኤርትራን ትግራይን ተጀመረ ጽምዶውን ሕማም ርእሲ ዝኾኖም ሰላምን ምትዕቋፍን ህዝብታት ዘይምእምኦም ሓይልታት ዝገበርዎ ተጻብኦ ቀሊል ኣይነበረን እቲ ክፍል ዝግብኦ መስዋዕቲ ተኸፊሉ እቲ ኣብ ባይታ ኢድ ክትሓሓዝ ጀመረ ህዝብታት ዝወረደ ደራዕ ብልዑል ተጻዋርነት ምስጋር እንሆ ጽምዶ ኣስፋሕፊሑ ይርከብ ህዝብታት ኤርትራ ትግራይ ኣምሓራ ኦሮሞ ቤንሻንጉል ሱዳንን ዓፋርን ናብ ሓደ እናሰመሩ ጉዕዞ ጽምዶ ይመርሽ ኣሎ እዚ ንህዝብታት ቀርኒ ኣፍሪቃ ጠምር ዘሎ ጉዕዞ ጽምዶ ኣብ ዝተፈላለየ ክፍልታት ዓለም ዝረአ ዘሎ ግርጭታት መፍትሒ መገዲ ዝእንፍት ኣብነታዊ ስጉምቲ እኳ እንተኾነ ገና ኣብዚ ቀርኒ ኣፍሪቃ ዝረአ ዘሎ ሽግራት ግን ክፍታሕ ኣሎ ኣብ ማእከል ዝኹሉ ዕግርግር ነታ ኣርሒቖም ክርእዩ ዝኽእሉ መራሕቲ ዘይተዓደለት ኢትዮጵያ ኢና ንረክብ እዞም ናይ ተልመድየን ፖለቲካ ዝመርሑ ውዲ መሻሻ ዝመርሖም ተላኣኽቲ መራሕቲ ብልጽግና ነታ ሃገር ሓሚሶም ንቐርኒ ኣፍሪቃ እውን ናብ ዘይውዳእ ዕግርግር ከእትውዎን ቂኖም ይርከቡ እቲ ቀንዲ ግዳይ ድማ ህዝቢ ናይ ወርሒ ሰነ ናይ 2026 ጸብጻብ ኢሮፕ ኤክስተርናል ፕሮግራም ዊዝ ኣፍሪካ ከም ዘመልክቶ ግጭት ሚሊሻታት ኣምሓራን ወተሃደራት መንግስቲ ብልጽግናን ይቕጽል ከም ዘሎን እቲ ቀንዲ ግዳይ ድማ ህዝቢ ምዃኑን ይገልጽ ዕሸል ቀዳማይ ሚኒስትር ንነዊሕ እዋን ኢትዮጵያ ጽቡቕ ከም ዘላና ምሰለ ክምድር ስማዕ እኳ እንተነበረ ኣብዚ እዋን ግን ኣብ ኢትዮጵያ ካብ ቦታ ናብ ቦታ ክትንቀሳቐስ ኣዝዩ ከቢድ ኮይኑ ከም ዘሎ ዓዊሉ ክእመነሉ ጀሚሩ ይርከብ ኣዝዩ ዘገርም ደረጃ ድማ እዚ ዕሸል ውሽጣዊ ጸገማቱን ኣብ ናይ ደገ ሓይልታት ዝብሎም ከላግበሎም ምስዓር እዩ እዚ ግዜኡ ዘሕለፈ ሽጠራ ግን ሕጂ ንዝኾነ ሰብ ከታልል ኣይክእልን እዩ እንተኾነ ነፍሲ ወከፍ ዝዕሸል ዝፍጽሞ ነገራት እናተኸታተልና ክንምክቶ ከም ዘለና ክንርስዕ ኣይንኽእልን ከም ትርእይዎ ዘለኹም ኣወል ስዕድ ድሕሪ ዝተወሰነ ግዜ ተመሊሱ ዘሎ ብጉዳይ ናይ ጽምዶ ብዛዕባ እዚኣ ጽቡቕቲ መልሲ እንዲሂብና ዘሎ ኣነ ክዛረበላ ደልየ ዘለኹ ግን ነታ ጽምዶ ብልጽግና ዝገብርዋ ዘሎ ኩነታት ጥራይ ዘይኮነ ኣብቲ ናትና ሕብረተሰብ ዝግበር ዘሎ ኩነታት እውን ክንርኢና ብርግጽ ጽምዶ ኣበይ ደረጃ ደይቡ ከም ዘሎ ንእሽተይ ክፋል ናይ ጽምዶ ነዚ እውን ናብኡ ገጽካ ክትሪኦ ትኽእል ኢኻ ጽምዶ ክብለ ይክእልኒ እየ ግን እቲ ጽምዶ ኣብ ቀርኒ ኣፍሪካ ምስ ትግራይ ኮይኑ ጀሚሩ ድሓር ምስ ዓፋር ኮይኑ ጸኒሑ ናብ ኣምሓራ ገጹ ምስ ሱዳን ዝነበረ ብዝሰፍሐ መልክዕ ሕጂ ድማ ኦሮሞ ላ ቤንሻንጉል እውን ክኣትው ይብል ኣሎ ብደረጃ ኩነታት ክትሪኦ ከለካ ኤርትራ ዲፕሎማቲክ ድማ እናስፋሕፍሐት ኣብ ትኸደሉ ዘላ ግዜ እቲ ጽምዶ ርኡይ ዝኾነ ለውጢ ናይ ናራቲቭ ናይ ትረኻ ኤርትራ ንኩናትን ሽግርን ዘይኮነ ንሰላምን ንምርግጋእን ትሰርሕ ከም ዘላ ዘርኢ ብዙሕ ህያው ኣብነት ኣምፅኡ ክንብል ንኽእል ኢና ኣወል ዘበገሶ ጽምዶ እዩ ኣብ ካይሮ ተፈጺሙ ዘሎ ክብለኩም ኢለ ኣይኮንኩን ሓንቲ ነገር ግን ትርዳእኒ ነገር ኣላ ኣብዚያ ናይ ኣወል ስዒድ ክሪኣ ከለኹ ምናልባት ካብታ ጽምዶ ውፅእ ብዝበላ ኣነ እኳ ኣብታ ጽምዶ ራይ እንድያ ከተኩር ዝደሊ ሓንቲ ቴማ ኣላ ኣብዚያ እስከስምዕዋ ብዛዕባ ወርሳይ ተጋዳላይ ዝብል ስም ዘለዓልኩ ዛዕባ ናይ ሓያሎ ሰባት ፍሉይ ኣተኩሮ ረኺቡ ከም ዝጸንሐ ተኸታቲለ ኣለኹ ብዝተፈላለየ ኩርናዕ ስለ ዘለዓልዎ ድማ ብወገነይ ነተሳትፎኹም እንዳመስገንኩ መብርሂ ክህበሉ ኣገዳሲ ኮይኑ ይስማዕኒ ይብን ኣብዚ ዓለም ኣይተሎ ጽሑፍ ኪኖ ምዃን ካልእ ትርጉም ሰባት ኣወል ኣበይን ማዕስን ተጋድል ይغني
እንተኾነ ህዝባዊ ግንባር ንተጋደልቲ ኣብ ነዊሕ ሃገራዊ ኣገልግሎት ኣእትይዎም ተባሂሉ ተኸሲሱ ኣይፈለጥን ንምንታይ ተጋደልቲ ስለ ዝነበሩ ገድሊ ድማ ብድሌትካ ንሃገርካ እትገብሮ ቃልስን ተወፋይነትን ስለ ዝኾነ ሕጂ እውን ድሕሪ ናጽነት ኩላትና ብዘይ ክፍሊት ምእንቲ ሃገሪና ንነዊሕ ዓመታት እነገልግል ዘለና ስለዚ ተጋደልቲ ኢና እቲ ቅድሚ ናጽነትን ድሕሪ ናጽነትን ዝግበር ቃልሲ ተመሳሳሊ ኣገባብ እዩ ዘሎ ምእንቲ ሃገርካ ምውፋይ ስለዚ ነዚ ኣብ ክልተ መድረኻት ተገብረ ተወፋይነት እዚ ብሓባር ሃገራዊ ኣገልግሎት ክንብሎ እንኽእል እንተኾይና ንኽልቲኡን ገድሊ ክንብሎ ንኽእል ኢና ማለት እዩ ነቶም ዝውፍዩ ዝነበሩን ዘለውን ድማ ብሓባር ተጋደልቲ ክንብሎም መጎታዊ ጸላእትና ዒላማ ገይሮም ክሰብርዎ ዝደልዩ ቀንዲ ሓይሊ እንተሃልዩ ሓይልና ሓድነትና እዩ ነዚ ሓድነትና ብኣውራጃውነትን ሃይማኖትን ጥራይ ኣይኮኑን ክብትንዎ ዝፍትኑ ክረኽብዋ ዝኽእሉ ዝደቐቐት እምኒ እውን እናፈንቀሉ ኩሉ ዝከኣሎም ይገብርሉ ሓደ መንእሰይ ካበያታቱ ብኸመይ ይፍለን ምስኦም ይተፋነንን ብፍላይ ኣብ ወፃእን ዘለዉ መንእሰያት ድማ ንሓድሕዶም ብኸመይ ይፈላለዩ ንስኻ ገዲም ስደተኛ ንስኻ ሓዲሽ ስደተኛ ንስኻ ብስደት ተወለድካ ንስኻ ካብ ዓዲ ዝመጻእካ ንስኻ ብኸምዚ ዝመጻእካ ንስኻ ብኸምዚ ዝወጻእካ ብዝብል ከናቑቱናን ኣብ ሃገርና ፍጹም ዘየለናይ ደርቢ ወይ ክላስ ከስርጹን ክፅዕርሉ ጸኒሖምን ኣለዉ ኣብ ኤርትራውያን ከምቲ ጸላእትና ተመነይዎን ዝፀዓርሉን ዘውፈሩሉን ኣይተዓወተን ክኸውን ይኽእል እዩ ንምፍላይና ዘንቀደ ዓብዪ ይኹን ንእሽቶ ወዲት ግን ብኣጋ እንተዘይቆፂናዮ ሳዕቤን ክህልዎ ከም ዝኽእል ኣየማትእን ድሒርና ክንሪኦ ኢና እዚ ናይ ጸላእትና ጻዕርሩ እዩ ብደረጃ መንግስትን ሚኒስትራትናን ኣምባሳደራትናን ክምክትዎ ዝጸንሑን ዘለውን ብድሆ እዩ ኣነ ኣካል ናቶም ብምዃነ ነዚ ናይ ምፍልላይ መገድና ጉቡእ መስመሩ ክመልስ ዝጽዕር ዘለኹ ስርሐይ ስለ ዝኾነ ክቡር ሚኒስተር ዑስማን ብሓደ ኣበርክቶ ኣብ ሓደ ሃገራዊ መስመር ዘሎ ሕሸኒ ጽሑፋተይ ቅድምና ሚድያ ምውፃይ ብዝምልከቶም ኣካላት ከም ዝረኣየለይ እገብር እየ ኣብ ትሕቲ ናይ ሕጊ ሃገር ስለ ዘለኹ ሃገረይ ክሕዊ ኣይትኩስን እዩ ኣብ ኤርትራ ከምኡ እዩ ንሕተት ኢና ሰራይ ክሳብ ዓንቀራ ዝመልአት ቢሮላትኒ ግን እንታይ ክብል ኢለ ነዝያዳ ስማዓኩም ዘለኹ ነዝያዳ ኣብታ ኣብ ህድሞና ወሪዳ ደላ ቪድዮ ኬትኩም ስምዕዋ ትርር ዝበለ መልእኽቲ ዘመሓላልፍ ብዓብዩ ኣወል ስዒድ ክመፅእ ከሎ እንታይ ኣርእስቲ ሒዙ መፅኡ ክንብል ክንክእል ኣለና ኣወል ስዒድ ሒዙ ብኻልእ ቅድሚኡ ብዙሕ ናይ መኸተ ቪድዮታት ገይሩ እዩ ኣብዘን ዝሓለፋ እዋናት ግን ጽምዶ ትብል ካብ ዝጅምር ዳርጋ ኩሉ ካልእ ስራሕ ገዲፉ ኣብዛ ጽምዶ ምክንያቱ እታ ጽምዶ ዳርጋ ሂወት ኣድሕን ወይ እውን ኩናት ኣትርፍ ዝመስል መልእኽቲ ሒዛ ተመፅያ ጽምዶ ምስ ትግራይ ማለት ከም ኤርትራዊ ኮንካ ክትሪኦ ከለኻ ኣዝዩ ከቢድ ነገር እዩ ምክንያቱ ምስ ተጋሩ ዘለና ምትፍናን ዝተፈጠረ ኩነታትን ህወሓት ኣብ ኣዲስ ኣበባ ከሎ ዝነበረን እዚ ቁስዲ እዚ ብቐሊሉ ክዓዊ ኢልካ ዝግመት ኣይነበረን ሳላቲ ዝተፈጠረ ኩነታት ከምኡ ድማ ብኩሉ መንገዲ ሳላ ዝተገበረ ፃዕሪ ድማ ድሮ ኣብ መንጎ ተጋሩን ኤርትራውያን ክፍታሕ ዘይክእል ዝመስል ዝነበረ ግድል ኣብ ዝሓሸ ደረጃ በፂሑ ኣሎ ብዙሕ ፀገማት ኣሎ ብሕጂ ዝስራሓሉ ድማ ብዙሕ ኣሎ ኣብ መንጎ ኤርትራን ተጋሩን ዘሎ ኩነታት ክፍታሕ ብምጅማሩ ብመንፅር እንታይ ክተርፍ እንታይ ክጎድል ኢና ኩናት ናብ ኤርትራ ገፁ ዝዝረብ ዝነበረ ብዓቢ ደረጃ ክጎድል ክኢሉ ናው መልእኽተይ እንታይ እዩ ኣወል ስዒድ ዘምፅኦ ምክንያት ጽምዶ ምስ ዝተፈላለዩ ሓይልታት ንምፍጣር እዩ ውፅኢታዊ ስራሕ ድማ ኣብ ዶባ ተሰሪሑ ሕጂ ድማ ብሃገራት ደረጃ ከይዱ ናብ ካልእ ደረጃ ሰጊር ኣሎ ነፍሲ ወከፍ ዝመፀት መልእኽቲ ናይ ኣወል ኣማኢት ኣሽሓት ሰብ ከም ዝሪኣ ተገይሩ ካልኦት ቻነላት ኣብ ደገ ዘለና ድማ ነቲ መልእኽቲ በብዝተረደናዮ መንገዲ እዚ ማለቱ ከምዚ እናተባልና እናተደጋገፍና እናተመላላእና እቲ መልእኽቲ ናብ ዝበዝሐ ሰብ ከም ዝበፅሕን ቀንዲ ዕላማ ድማ ናብ ኤርትራ ክግበር ዝኽእል ተመዲቡን ተሃቂኑን ዝነበረ ገጭፍ ዝኾነ ወይ እውን ሓደገኛ ዝኾነ ኩናት ከም ዝተርፍን ብግምጣሉ እቲ ንዓና ክወርር ዝደለየ ከይተበገሰ ከም ዝረኽመሽ ብዙሕ ንክግበር ብዙሕ ተገይሩ ኣብ መንጎ ኣወል ስዒድ ካብን ናብን ዝተፈላለየ መልእኽቲ ትኽክል ዘረባ ዘይኮነ ወይ እውን ተጋነነ ዘረባ ንክስቶ ከምዚ ዘንጢልካ ንከምዚ ዝብል ብዙሕ ነገራት ይፍጠር ነይሩ ቀንዲ ዕላማ ናይዚ ኣወል ስዒድ ዝገብሮ ዘሎ ሓደ ቀዳማይ ነገር ኣወል ስዒድ ናይ መንግስቲ ኤርትራ ኢንፎርማል ቻነል ምዃኑ ትፈልጡ ኢኹም ኢንፎርማል ማለት ወግዓዊ መግለፂ ናቱ ብመንገዲ ኤርቲቪ ከምኡ ድማ ብመንገዲ ኣቶ የማነ ገብረ መስቀል ሚኒስትር ሓበሬታ ብውይ ዝወፅእ እዚ እቲ ወግዓዊ እዩ ኢንፎርማል ቻነል ዝበሃል ግን ኣሎ መንግስቲ ኤርትራ ብቐጥታ ሓላፍነት ክወስደሎም ዘይክእል ግን መልእኽቲ ናቱ ከመሓላልፈሎም ዝኽእል ኣወል ሓደ ካብኣቶም እዩ እዚ ማለት እንታይ ማለት እዩ ኣወል ስዒድ ዝገብሮ ዘሎ መልእኽቲ እቲ መንግስቲ ኤርትራ ናብ ህዝቢ ኤርትራ ናብ ህዝቢ ቀርኒ ኣፍሪካን ክበፅሕ ዝደልዮ ዘሎ መልእኽቲ እዩ
ስለዚህ ቀንዲ መልእኽትናቱ ጽምዶ ትብል ቃልያ ጽምዶ እናበለይት መታ ጽምዶ ቀንዲ ስትራቴጂ ናይ ሻዕብያ ምዃና ፈሊጥና ኣለና ኩልና እቲ ካልእ ኣብ መንጎ ዘሎ ኣወል ስዒሲ ቀንዲ ንኢትዮጵያውያን ክሕምም ንኢትዮጵያውያን ነቲ ናይ ብልፅግና ፕሮፓጋንዳ ንክስዕር ዝመፅእ ሓይሊ እዩ እንታይ ግን ንገብሮ ኣለና ዝበዝሐ ሰብ ብጉዳይ ናይ ኤርትራ ብዙሕ ከም ዝዛረብ ንሓተት ንዓና ንኽእምን ንክስቶ ስለምንታይ ተኻዮ ስለምንታይ ደያትዎ ከምዚ ከመይ ኮይኑ ጓል መንገዲ ብምፍጣር ነቲ ቀንዲ ዕላማ ናይቲ ጽምዶ ኣብ ውሽጣዊ ኩነታት ንሓለኽልኽ ከም ዝገብር ንገብሮ ኣለና ጅዚ ኣብዛ ቻነል ኣብዛ ቪድዮ እዚኣ ከይድኩም ተሪኹም ኣበርትዕ እዩ ዝምልስ ነዚ ምክንያት እናተጠቀምካ ነቲ ቀንዲ ተልእኾ ናይ ጽምዶ ከጠንቅፍ ኣይትፈትን ተዓዊቶም ዶቶም ከምኡ ዝገብሩ ዘለዉ ቱሰም ኤክስተንት የስ ተዓዊቶም ጽምዶ እዛ ሕጂ ዝወፀት ቪድዮ ረእይዎ 50,000 100,000 ክትበፅሕ ኣይካለትን ስለምንታይ ጓል መንገዲ ስለ ዝሓየለ ኣወል ስዒድ ፎር ኤግዛምፕል ኣብ ዝሓለፈት ቪድዮ ንክቡር ስነ ጥበበኛ ኢሳያስ ፀጋይ ሓደ ስነ ጥበበኛ ብምባል ምግላፁ ጌጋያ ነይራ እዚኣ ግን እሳ ነቲ መልእኽቲ ናይ ጽምዶ ኣንጻር ብልፅግናን ካልእን ዝግበር ዘሎ ነቲ ዝዓበየ መልእኽቲ ናብ ዝበዝሐ ሰብ ክበፅሕ ዝግቦ ብሰንኪ እዛ ዘረባ እዚኣ እንተትግደፍ ደስ ምበለና ኣና ወልፂ እንተደይብላ ደስ ምበለኒ ብዘይታ ንኢሳያስ ፀጋይ ዝበላ ተጋዳላይን ዋርሳይን ዝብል ኣነ ጌጋ ይረኸብ ኩሉን ሶሪ ኣይትሓዝብለይ ኣነ ንኣወል ክሐጉስ ኢለ ወይ ክመጉስ ኢለ ኣይኮንኩን ተጋዳላይ ኣብ ሰውራ ከይዱ ተጋዲሉ ተኣምር ዝኾነ ታሪክ ሰሪሑ ናፅነት ኣምፅኡ እቶም ዋርሳይ ካሎ ንብሎም ዋርሳይ ንብሎም ዘለና ካልእ ዓይነት ገድሊ ግን ዝከኣሎም ገይሮም እዮም ኣሚን ካብ ገድሊ ዝፍለ ነገር ኣይብሎም ያነ መስዋዕቲ ይፅበዮም ኣሎ ብዘይ ደሞዝ ይሰርሑ ኣለዉ ሽማዊ ደሞዝ ገይሮም ሂወቶም ኣብ ግንባራት ወፊሮም ኣለዉ ስለዚ ቀሊል ዘይኮነ ገድሊ ስለዚ ተጋዳላይ እንተበልካዮም ይውሕዶም በርኣነ ይበዝሖም ኢለ ኣይከራኸርኒ ነዛ ተጋዳላይ ክነምታይ ክበሃልሎም ድማ ዝኣክል ጭብጢ ይብና ኣሎ ናተይ ዘረባ ኣብዚያ ጉዳይ እዚኣ ንኣወል ስዒድ ኣጆኻ በቃ ገለገለ ንክብሎ ናተይ ኣጆኻ ዘድልየ ኣይኮነን ተቐንዲ ዕላማ ግን እንታይ ነታ ጽምዶ ናብቲ ዕላማ ክንተተኩር ናብ ካልእ መንገዲ ከምቲ ንካልእ መንገድታት ዝያዳ ቀዳምነት ሂቡ ክሰርሕ እንታይ ማለት እዩ ንሱን ኢትዮጵያውያን ነቲ ናይ ብልፅግና ፕሮፓጋንዳ ክስዕር ኢሉ ይመፅእ ኤርትራውያን ዝመቃቐሉሉ ባይታ ንፈጥር እንተለና እንታይ ገብር እዩ ካብ ቀዳምነት ተገድሶ ኤርትራ ህዝቢ ኤርትራ እዩ ኣብ ህዝቢ ኤርትራ ከተኩር ክግደድ እዩ ስለዚ ሓደ ግዜ ንኣሽቱ ጌጋታት እቲ ዕላማታት ናፈለጥና ተቐንዲ ቢገ ፒክቸር ዝዓበየ ስእሊ ገዲፍና ኣብ ጓል መንገዲ ኮለል ክንብል ተፈቲና እንታይና ንገብር ነፍስና ኣክንዲ ዓወታት ክንጎናፀፍ ንፍትን ኣብ ናይ ግላዊ ህልኻት ኢና ዘይተደለየ ሽግር ንፈጥር እዚ ቪድዮታት ተዓዊትኩም ንኣብነት ናይ ኣወል ስዒድ ቪድዮታት ንላዕሊ ከይዱ ንብልፅግና ዋይ ከብል ዝግቦ ከምቲ ዝድላይ እንታይ ንገብር ኣለና ቀተልቲ ናትና ዓወት በዓልና ዓንቀፍቲ በዓልና ኣትረፍቲ ንኸውን ኣለና ናይ ኣወል ስዒድ ንቅድሚት ተዝኸይድ ነይሩ ብልፅግና መሓመመሉ ነይሩ ነተን ተሪፈን ዘለዋ ድማ ብፍላይ እቶም ሃገራውያን ዝብለ እታ ተሪፋ ዘላ ምስ ኣወል ዘይተዘራረቡ ኩላኻትኩም ኮኔክሽን ምሽ ኣለኩም እቶም ዩቱብ ቻናላት ዘለኩም ከይትኩም ዘይዛረብዎ ዘይተሓትዎ ዋይ ኣር ዩ ዱዊንግ ዲስ ዘይትብሉ ዋይ ኤቭሪ ታይም ንሱ ዘዝገበራ ንእሽተይ ቃል እናረኸብካ ብዛዕባ 2 ሰሙንት ክሳብ ካልኦት ቪድዮ ትመፅእ እናተመላለስካ ብዛዕባ ውይ ትብል ኣይ ዶንት ኣንደርስታንድ እዚኣ ድማ ኣወል ስዒድ ዘምፅኦ ዘሎ ቪድዮ 95% ብዘይ ብግራን ወላ 99 ክትብሎ ትኽእል ኢኻ ናብ ብልፅግና ዘተኮረ ንፅምዶ ንቅድሚት ምባል እዩ ጎኑ ግን ዝወፅእ ነገራት ጌጋታት ክህሉ ይኽእል እዩ ኣብተን ውሕዳት ጌጋታት ኣተኲርካ ነቲ ዓብ መልእኽቲ ናብ ዝበዝሕ ህዝቢ ከም ዘይበፅሕ ምግባር ግን ብሓቂ ዝሕዝን ኮይኑ ረኺበ ኣብዚ ናይ ሃገራዊ ሚድያታት ድማ ዝረአ ፀገምስ እዩ ሰብ ዝበዝሕ ፅቡቕ እናሰርሐ በታ ንእሽተይ ዝገብራ ዘሎ ጌጋ ክንዲ ገለ ድራማ እናገበርካ ነቲ ስራሕ ዓንቃፊ ነቲ መልእኽቲ ድማ ናብ ካልኦት ከም ዘይበፅሕ ምግባር ኣይ ቲንክ እቲ ኣጀንዳ ከምኡ ክኸውን ይኽእል ኢለ ዝኣምናኒ ገሊኦም ኣጀንዳኦም ከምኡ እዩ ስለዚ እቲ ህዝቢ ኣስተውዒሉ እንተድርዮ ፅቡቕ ነይሩ ንኣወል ናብታይ ሓገዝ ዝደሊ ሰብ ኣይኮነን ሂሃዝ ኢናፍ ፓወር ዝኣክል ቻነል ኣለዎ ኣነ ዝብል ዘለኹን ናተይ ርእቶ ኣብ ጓል መንገዲ ብዙሕ ግዜ ኮለል ንርኢና ጓል መንገዲ ገዲፍና ኣብ ቀንዲ ዕላማ እንተነተኩር ዝሓሸ ምኾነ ይብል ኣለኹ ይብል ኣይሆፕ እዛ መልእኽቲ ትበፅሖ ትኸውን ንኣወል ኣብ ስራሕካ ቀፅል ጥራይ ክብሎ ዝደሊ ናይ ሎም ኣርእስቲ ብዝላት ኣብዚ ወዲ ኣለኹ ንዓይ እውን ትፀርፉን ትልወኩም ይኽእል እዩ ትቃወሙን ትህልው ትኽእሉ ኢኹም መርሓባ ብሃናፂ መንገዲ ጥራይ ግበርዎ እናበልኩ ናይ ሎም ኣርእስቲ ኣብ ዝወደ እዚኣ ክገድፈኩም